ንጥዕና ንዓኹም ይኹን ክብራትን ክብራትናን፣ ከመይ ቀኒኹም፣ ከመይ ውዒልኩም፣ ከመይ ሓዲርኩም በብዘለኹምዎ። እዚ ራራ ሚድያ እዩ። ኣብ ራራ ሚድያ ካብ ዝተኣናገዱ ምድላዋትና ሓደ ዝኾነ ራራ መድረኽ ዝተፈላለየ ጋይሽ ብምዕዳም ምሳኹም ይህን ምሂን ዝበሃለሉ ክፍለ ግዜ ኣለዎም። ሎሚ እውን ሓደ ጋሻ ሒዘ ቀሪበ ኣለኹ። ጋሻና ኣብ ትግራይ ብርክት ዝበልኩም ብፍላይ ኣብ ማሕበራዊ ሚድያ እትነጥፎ ኣካላት ትፈልጥዎ ኢኹም። ዘርኣይ ሃይለማርያም እዩ። ዘርኣይ ሃይለማርያም ብኢንተርናሽናል ሪሌሽንስ ማስተርስ ዲግሪ ኣለዎ ካብ ሃገረ ቻይና። ቅድም ኢሉ ናይ ዋልታ ቲቪ ዋልታ ማእከል ሓበሬታ እናተባሃለ ንሃለው እዩ ክኸውን ዝኽእል ቅድም ኢሉ ስለ ዝኾነ ኣባል ዝነበረ እዩ። ዳሕራይ እውን ኣብ ፌደራል ኣብ ፎሬን ኢንቴሊጀንስ ኦፊሰር ኮይኑ ይሰርሕ ነይሩ። እዞም ትካላት እዚኣቶም ዝተፈላለዩ ሓደጋታት ናወፅሖም ምስ መፀ ናብ ትግራይ ዝመፀ ሓውና እዩ። ዘርኣይ ሃይለማርያም ጥዕና ሃበለይ ከመይ ሓዲርካ? ከመይ ውዒልካ? ያው ፍርቂ መዓልቲ ኢና ዘለና። እሺ ከመይ እንታይ ንትግራይ እንታይ ምፅኢካ? ካብዚ እስኪ ክንጅምር ካብቲ ዝሃብክዎ ምእተው እውን ተበጊስና ዝተወሰነ ክነዋግዕ ምእንታን ዝጠቐስክዎን ክልተ ትካላት ኣለዋ ዋልታን እዚ ፎሬን ኢንቴሊጀንስ እንብሎ ምስ ድሕነት ዝተኣሰረ ትካልን ኣብ ምንታይ ደረጃ ኣለዉ ሕዚ ዝቶም ትካላትካ ቀድም ኢሎም ዝነበሩ ትካላትካ? ፅቡቅ። ያው ከምቲ ኩላትና ንፈልጦ ድሕሪ ቀዳማይ ሚኒስትር መለስ ዜናዊ መስዋእቲ ኢህአደግ ባዕሉ ንባዕሉ ናይ ኤዲዮሎጂ ኣፈላላይ ማለት ናይ ፖለቲካ ኣተሓሳስባ ናይ ኣብቲ ናይ ፌደራሊዝም ኣብቲ ናይ ሕገ መንግስቲ ኣካይዳ ዝተፈላለየ መርገፅታት ንሓዘ ባዕሉ እቲ ናይቲ ኢህአደግ ኮር ዝበሃል ሕወሓት እውን ብዝተኸፋፈለ መልክዑ ናይ ተሓሳሰብ ለውጢ ድ ወይ ናይቲ ኔትወርክ ንብሎ እናተኸፋፈለ ምስ መፀ ያው እቲ ናይ ፌደራል ስርዓት እናተዳኸመ እቲ ኣህዳዊ ንብሎ ሓይሊ ብመዋቅርን ብደገን ብውሽጢ እናተቋፀሮ ምስ መፀ ያው መጨረሻኡ ቀዳማይ ሚኒስትር ኣብይ ናብ ስልጣን ምፅኡ ከምዝረኣናዮ ምዋት ብኡ ትእዛዝ እዩ። ቀዳማይ ሚኒስትር ኣብይ ናብ ስልጣን ምስ መፀ ቀዲሙ ናብ ምፍራስ ወይ ዘፍረሶም ትካላት ናይ ፌደራል ሓደቲ ናይ ፀጥታ ወይ ኢንቴሊጀንሲ ማሓወር እዩ፣ እንደገና እቲ ናይ ሚድያታት ተቋማት እዩ። ስለዚ ዝሰርሕሉ ዝነበርኩ ናይ ፌደራል ናይ ኢንቴሊጀንስ ትካላት ብካሊእ ስነ ሓሳብን ፀረት ዝነበረ ማሓወር ስለዝኾነ ንክትሰርሐሉ እውን ኣመቺ እውን ኣይኮነን። ያው ብግልፂ እውን ልቓቅ ዝብል ኩነታት መፅኡ ብድሕሪኡ ናብ ምሕታት እውን መፅኡ እንደገና እንተፀንሕ ነይረ እውን ክሰርሐሉ እውን ኣይክእል። ምክንያቱ ንኣብነት ናይ ኣነሰርሕ ዝነበሩ ጉንበት ሰባት ጥቃዕት ከየፅሑ ኢትዮጵያ ዝከላኸል ዝነበረ ናይ ኢሳያስ መክሖ ናይ ህግደፍ ናይ ኣሸባሪ ቡድን ኣብ ኢትዮጵያ ጥቃዕት ከየብፅሕ ዝከላኸል ዝነበረ ናይ ኣልሸባብ ከምኡ ናይ ግብፂ ኣብ ኣባይ ግድብ ጥቃዕት ከየብፅሕ ዝከላኸል ዝነበረ ትካል ብጣዕሚ ካብ ዝገርመካ እዚ ትካል እዚ ያው ከም ትፈልጥዎ ናይ ኢንቴሊጀንስ ናይ ውስጢ ዓድን ናይ ውጭ ዓድን ዝከታተል ተባሂሉ ይፍለይ። እቲ ናይ ፎሬን ኢንቴሊጀንስ ንብሎ ኢትዮጵያ ካብ ወፃኢ ጥቃዕት ከየብፅሓ ዝከላኸል እዩ። ምስ ናይ ውስጢ ናይ ሰብኣዊ መሰል ዝተሓሓዝን ስራሕቲ የብሉን ማለት እዩ። ብምሉኦም ኣብኡ ክሰርሑ ዝነበሩ መሰረቲ ተኣሲሮም እዮም ዳርጋ ማለት እዩ። ምክንያቱ ንምንታይ ንኢሳያስ ትስልይዎ ነርኩም? ንምንታይ ንግብፂ ትስልይዋ ነርኩም? ንምንታይ ኣልሸባብ ትስልይዎ ነርኩም? ብዝብል ማለት እዩ። ኣብቲ ክስ ግንታይ እዚ ብናይ ሰብኣዊ መሰል ጥሕሰት ማለት እዩ። ምስ ኢትዮጵያን ዝረከቦም ምን ይነበሮም እና ብዙታት ጥቃዓት ምስበፅሐ እዩ ናብ ትግራይ ዝመፃእ ክሉ ሓዚ እዩ። ኣብቶም ትካላት ንሳቶም እዞም ስኻ ዝነበርካሎም ብፍላይ ስኻ ዝነበርካሎ ትካል ትሪኦም ትዕዘቦም ዝነበርካ ፅቡቃት ስራሕቲ ሕዚ ብዘይምስርሖም ኣብዚ ክልተ ዓመት እዚ ዝተፈፀሙ ሩኡያት ዝበሃሉ መጥቃዕትታት ወይ ፀገማት ፖለቲካዊ ፀገማት ክትነግረኒ ትኽእሎ? እዚ ንኣብነት ናይ ኣልሸባብ ኣሸባሪ ቡድን ዝበሃል እዚ ኣብ ኢትዮጵያ ኣልሓምዱላ እዩ ዘሎ ሶማሌ ክልል ከም ትፈልጦ ኦልሞስት ስቴት ሌቨል ዓይነት ስልጣን ሒዙ ዘሎ ማለት እቲ ናይ ሶማልያን ክልል ምስቲ ናይ ግሬተር ሶማልያ ዝብልዎ ናይ ምዝያድ ባሪ ፕሮጀክት ይስራሕ ዘሎ ማለት እዩ። ሙሉእ ብሙሉእ እቲ ናይ
ኢሳያስ ሓይሊ ከዓ ትሪኦ ኣለካ ናይ ኢትዮጵያ ጀነራላት ክሳብ ዝቆንፅለሉ ናይ ክልል ኣምሓራ ባለስልጣናት ክሳብ ዝቆንፅለሉ ካብ ኢትዮጵያ ዝቃወምዎ ዝነበሩ ኤርትራውያን ስደተኛታት ተንጠልጢሉ ዝወስደሉ በቃ ናይ ንግብፂ ሓይሊ ኣብቲ ናይ ኢትዮጵያ ናይ ፀጥታ ሓይሊ ኣትዮም ናይ ኣባይ ግድብ ናድለዮም ዝጠውይሉ ወይ ከዓ ድለዮም ናሽናል ኢንትረስት ዝፍፅምሉ ናይ ኢትዮጵያ ብሓፂሩ ከዓ ናይ ወፃኢ ሓይልታት ባትሊንግ ግራውንድስ ወይ ዕዳጋ እያ ኮይና ማለት እቲ ላዕላውነት ዝበሃል ጠጠው ኢሉ ወይ ዜሮ ቀርዩ እቲ ናይ ኢትዮጵያ ናይ ፀጥታ መሓወር ዝነበረ ብናይ ወፃኢ ሓይልታት ተቀይሩስ ንንግብፂ ንኣልሸባብ ንኢሳያስ ኣፈወርቂ ከም ድላዮም ዝፃወትሉ ኢትዮጵያውያን ዝቅተልሉ ስቴትለስ ወይ ከዓ እዚ መንግስቲ ኣልባ ናብ ዝኾነ ማሕበር ኣውሪድዎ ዘሎ እሱ ስለዝተወቅዐ እዩ ትካልስ። እሺ ሕዚ ብቡዙሓት ሰባት ዝለዓል ሓደ ሕቶ የከልዕለልካ እቲ ለውጢ ምስ ተፈጠረ ኣብ ሃገር ዝተፈጠረ ሕመቕ ርኡይ ናብ ዝኾነ ደረጃ ምስ ወፀ ተጋሩ እውን ምእሳር ምቕንፃል ምግፋዕ ምስተጀመረ ብኩሉ ዓውዲ ክበሃል ብዝኽእል ደረጃ ብዙሕ ምሁር ዓቕሚ ዘለዎ ኣካል ናብ ትግራይ መፅኡ ኣሎ። ብርክት ዝበሉ ጀነራላት ኣብ ትግራይ ኣለው፣ ብርክት ዝበሉ ኣመራርሓታት ኣብ ትግራይ ኣለው፣ ምሁራን መፅኦም ኣለው፣ ብርክት ዝበሉ ብጣዕሚ ከማካ ዝበሉ ኣብ ሚድያን ኮሚኒኬሽንን ኣብ ፀጥታን ድሕንነትን ሰፊሕ ልምድን ዓቕሙን ዘለዎም ኣካላት እውን መፅኦም ኣለው፣ ሃፋትም እውን መፅኦም ትግራይ ብሓፈሻ እቲ ዝግባአ ማእኸል ናይ ምኳን ቅድም ኢሉ እውን ክጅመር ዝግብኦ ዝነበረ ነገር ኣብ ትግራይ ንርኢ ኣለና። ሕዚ ብዙሓት ሰባት ነዚ ዘተኣናግድ ኩነታት ኣብ ትግራይ ኣይፀንሐን ኢሎም ዝጉምጉሙ ኣለው። ነቲ ሃፍታም ክቕበል ዝኽእል ባይታ ነቲ ዓቕሙ ዘለዎ ናይ ፖለቲካ ሰብ ናይ ፖለቲካ ዓቕሙ ክፃወተሉ ዝኽእል ሰፊሕ ሜዳ ኩሉ በቢሞይኡ ኣብ ትግራይ ክሰርሐሉን ከበርክተሉን ዝኽእል ዕድል ከመይ ረኪብካ እዩ? ንስኻ ናይዚ ኣካል እዚ ኣብነታዊ ስለ ዝኾንካ ማለት እየ ብዝተፈላለዩ መንገድታት ይግለፅ እዩ ምናልባት በዓል ተመክሮ ስለ ዝኮንካ ስኻ ብተግባር ዘጋጠመካ ነገር ክተውግዐ ንደልየ እዩ። ከምቲ ዝበልካ እቲ ናይ ትግራይ ዓቕሚ ኣብቲ ናይ ትምህርቲ ዘርፊ፣ ኣብ ናይ ፀጥታ ዘርፊ፣ ኣብ ናይ ፖለቲካ ዘርፊ፣ ኣብ ናይ ውጪ ናይ ዲፕሎማሲ ዘርፊ ብኣጠቃላይ ተን ቀንዲ ቀንዲ ዓለም ዝደልየን ታት ኣጥሪ እዩ። ኣብ ዝሓለፈ 27 ዓመት ዝለዓለ ከም ሓደ መክሰብ ኢለ ዝወስደ እውን ማለት እዩ። እዚ ዓቕሚ እዚ ዓለም ለኸ ኣብ ቀርኒ ኣፍሪካ ዓለም ለኸ ተበቲኑ ዘሎ ናይ ትግራይ ዓቕሚ ብኩሉ መዳይ በቲ ናይ ሃፍቲ ዝበልካዮ በቲ ናይ ፍልጠት፣ ናይ ቴክኖሎጂ፣ ናይ ፖለቲካ፣ ናይ ዲፕሎማሲ፣ ናይ ፀጥታ፣ ናይ ወታደር ሚሊታሪ ሳይንስ ፖለቲካ ብሙሉኡ ፐርፌክት ዝኮነ ዓቕሚ ኣለዎ። ግን በየሚዳዊ ተሸንዲ ዘለዎ ቲ ናይ ፌደራል ኣሎ ኣብ ዓለም ኣሎ ትግራይ ኣሎ ነዚ ክጠርንፍ ዝኽእልና እዚ ጠርኒፉ ወዲቡ ናብ ናይ ብሄራዊ ረብሓና ክልውጥ ዝኽእል ኣመራርሓ ወይ ድሌት ዘለዎ ውድብ ወይ መንግስቲ ግን ኣሎ ኢሉ ግን ኣይግምትን። ኣነ ህዚ ፈልጥ እቲ ናይ ፀጥታ ዝነብሩ እቲ ናይ ሚሊታሪ ሳይንስ ዝነብሩ እቲ ናይ ዲፕሎማሲ ዝነብሩ ኣብቲ ናይ ትምህርቲ ዘርፊ ዝነብሩ ኩሉ ዝነብሩ ዓበይቲ ዓቕሚ ዘጥረዩ ሰባት ኣብ ትግራይ መፅኦም ተበቲኖም ዝጥይቆም ሲኖም ዝሪኤሉ ኩነታት ኣሎ። ግላዊ ዘይምግባር ናይ ባዕሉ እውን ማለት እዩ ንሱ ብጣዕሚ ዘናድድ ከምዚ ናይ እስራኤል ጥቕሊ ዘቢልካ እዙ ናብ ብሄራዊ ረብሓ ክንዲ ምጥቃም ዓቕምካ ዘይምእካብን ወይ ካብ ንታይ ከም ዝብገስ ክሳብ ሕዚ እውን ተሰሪሑ ኢለ ግምትን። እቲ ትግራይ ግን ዘለዎ ብሄራዊ ስምዒት ብጣዕሚ ብዝገርም ባዕሉ ብተፈጥሮ ብታሪኩ ጥርኑፍ ስለዝኮነ ዘለዎ ስለዝቃለስ ዘሎ እምበር ነዚ ማእኸል ገይሩ ክቃለስ ዝኽእል ኣሰራርሓ ለየ ኣይግምትን የለን። ግን ኢንፎርማል ብዝኾነ መልክዕ እቲ ትግራይ ብብ ዘለዎ ኮይኑ ይቃለስ ኣሎ። እዚ ከን ጥርንፎ ግን ናይ ከምቲ ንኩሉ ግዜ ንብሎ ትግራይ ናይ ቀርኒ ኣፍሪካ እስራኤል ክንገበርና እያ ማለት እዩ። ብጣዕሚ ቀሊል ማለት እዩ። ምክንያቱ ኣብተን ቁልፊ ቁልፊ ዝበሃላ ዓለም ትጥቀመለን ዓቅምታት ትግራይ ፐርፌክት ዝኾነ ዓቕሚ ኣጥሪ እዩ። ኣብቲ ናይ ትምህርቲ ዘርፊ ትሪኦ ኣለካ፣ ኣብቲ ናይ ፀጥታ፣ ኣብቲ ናይ ሚሊታሪ ሳይንስ፣ ኣብቲ ናይ ኢኮኖሚ፣ ኣብቲ ናይ ፖሊሲ ሜኪንግ፣ ኣብቲ ናይ ኮንስቲቱሽን ሜኪንግ ኣብ ኩሉ ማለት እዩ። እዚ ግን ጠርኒፍና ስለዘይ ንጥቀመሉ ዘለና ኢና ህዝብን
በቲ ቀዳድ ዝበዝሕና በቲ ዝበዝሕና ዘሎ ግን ተፈጥሮዊ ናይ ትግራይ ሓወስ ስለ ዘሎ ምስ ናይ ውድብ ዞባ ትግራይ ናይ ዳሕሊ 45 ተሓዊሶ እሱ ብሙሉ እንተነዋህሎ ነርና ግን ከምታ ዘበልኩ ካብ ሓፂራ ትግራይ ናይ ቀርኒ ኣፍሪካ እስራኤል ክትከውን ነራ ማለት እዩ እና ንዑዝ ቅምስ ኣካል የለን ትግራይ ዓቕማይ ትትቀበሉ ዘላ ብሓፂሩ ብጣዕሚ ኣብ ዘባሳጅ ተስፋ ካብ ክዕርፅ ማለት እዩ ባህግታት እስኪ ንቕምጥ ማለት ኣብ ስነ ፅሑፍ ሓደ ካብቶም ዕላማታት ዝበሃል ኣመተ እንዲ ምእማት ሕዚ ዘሎ ዓቕሚ ኣብ ውሽጢ ትግራይ እውን ካብ ደገ እውን ዝመፀ ዓቕሚ ካብ ደገ ማለት ካብ ማእኸል ሃገር ማለት እየ ከማኻ ዝመፀ ዓቕሚ ኣጣሚርካ ክስራሕ ዝግባእ ዝኽእል ዝነበረ ኢልናስ ባህግታት እስኪ ንቕምጥ ንኣብነት በታናትና ሞያ ብሚድያ እንተመፂናስ ሓደ 2-3 ዝኾነ ቴሌቭዥናት ሓደ 10-15 ዝኾነ መፅሄታት ክብል ክእል እየ ኣነት ኣብኡ ዝነበረ ዓቕሚ ኣብ ትግራይ ዘሎ ዓቕሚ ኣዋሂድካ ክስራሕ ዝኽእል ከመን ዝበላ ባህግታት እስክነቕምጥ ኣስፓይሬሽንስ እንብሎም ስ ኢልና ብድሌት ማለት እየ ናይ ጠጠው ዝብሉ ወይ ከዓ ምዕቡል ወይ ሓያል ማሕበረሰብ ወይ ሓያል ስቴት ዝፍጠረሉ ናይ ሚድያ ፋይናንስ ናይ ቴክኖሎጂ ፍልጠት መሰረት ዝገበረ ዓቕሚ ዘለዎ ማሕበረሰብ ክህሉ ከሎ እዩ ካብዚ ዝምገስ ዓቕሚ እዚ ንኣብነት ከምቲ ዝበልከ እዮም ሚድያ ኣብ ትግራይ ናይ ትግራይ ብሄራዊ ረብሓ እንታይ እዩ ዲፋይን ይኮነ ፖሊሲ የብላ እኮ ናይ ትግራይ ከም ትግራይ ክልል ትግራይስ ናይ ሚድያ ፖሊሲ ኮ ይብላ ብዝተረኸበ ዜና ፍቲ ሕዚ ከምቲ ዝበልካ ኣብ ሚቱ ክሰርሕ ዝኽእል ናይ ሚድያ ፖሊሲ የለን እቲ ፕሮፌሽን ኣሎ ዕዩ ተዓቕሚ ዘለዎ ሰብኩም ሄሎ ሰማዕካ ኣለ ይስማዕ ኣሎምሽ እወ ሕዚ ኣብቲ ናይ ሚድያ ተቀዳማይ ደረጃ ሚድያ ሚዘርሊ ትግራይ ሃስ ፌልድ ኢን ዘ ሚድያ ሴክተር ማለት እዩ ኣብ ቀዳማይ ደረጃ ትግራይ ዝወደቐት ወይ እንታይ ክትሎ ዝተሰዓረ ኣብቲ ናይ ሚድያ ጠቃማ ማለት እዩ ፖሊሲ የለን ናይ ናሽናል ኢንተረስት ዲፋይን ኣይተገበረ ብኡ መሰረት ይኮነ ዝስራሕ ብሃበ ተረኸ ብደመ ነፍሲ እዩ ማለት እዩ ንሱ እውን እቲ ሚድያ ንጥቀመሉ ሓደ ግዜ እውን ትግራይ ብዝጎድእ መልክዑ እዩ ሕዚ ኣብቲ ናይ ሚድያ ዘለና ኣብ ናይ ፌደራል ተበቲኑ ዝነበረ ናይ ጋዜጠኛት ሞያ እሱ ኣኪብካ ከም ብሄራዊ መንግስቲ እውን ናሽናል ኢንተረስትካ ዲፋይን ጌርካ ናይ ሚድያ ፖሊሲካ ቀሪፅካ ብግልፂ ዝመፅእ ነገራት ኣሚትካ ኣብ ክንዲ ምንቅስቃስ መብዛሕትኡ ግዜ ንትግራይ ዝጎድእ ናይ ኣዘጋግባ ወይ ከዓ ናይ ሚድያ ኣሰራርሓ ዘለና ምክንያቱ ጠቃሚ ዘሎ ሰብ ስለዘይጠርነፍና ፖሊሲ ስለዘይብና ናሽናል ኢንተረስትና እውን ዲፋይን ስለዘይገርና ማለት እዩ ስለዚ ኣብኡ ዝወደቕናዮ ውድቀት መሕፈር እዩ ማለት እዩ ክሳብ ሕጂ እዚ ንኣብነት ትግራይስ ኣብ ናይ ኢትዮጵያ ዘለዋ ኢንተረስት እንታይ እዩ ንህዝብታት ኢትዮጵያ ንረደሉ ብከመይ መልክዕ እዩ ንህዝቢ ዓለም ናይ ትግራይ ፖለቲካ ካብ ዘበን ኣክሱም ጀሚሩ ኢንተርናሽናል ኢነቸር ብተፈጥሮስ ዓለም ለካዊ ናይ ትግራይ ፖለቲካ ምክንያቱ ኮር ስቴት ናይ ቀርኒ ኣፍሪካ ስለዝኮነ ማለት እዩ ስለዚ ንማሕበረሰብ ዓለም እንታይ ኢና ንብ ዘለና እንታይ ኢና ንደሊ ሕጋ መንግስቲ ከበር ክንብል ከለና ፌደራል ስርዓት ከበር ክንብል ከለና እዚ በፅሕና ክንብል ከለና ብትግርኛ ድና ማሕበረሰብ ዓለም ነረድኦ ንዞም ናይ ማእከላይ ምፍራቅ ዕራብ ዓድታት ንዓና ከምፀላ እዩ ዝርኢና ምክንያቱ ዘይነረድኦ ብምንታይ ቋንቋ ኢና ነረድኦም ሕዚ ናይ ትግራይ ምስሊ ኣብ ዓለም ለኸ ብምንታይ እዩ ዝፍለጥ ምስሊካ ብናይ ህግደፍ ናይ እንግሊዝኛ እናተርጎሙ ብናይ እዞም ኣሃዳዊ ንብሎም ንሕና ዝበልናዮ ኣፃሚሞም ወይ ዓፂፎም ብናታቶም ኢንተረስት ናትና ምስሊ ናይ ትግራይ ምስሊ ከም ህዝቢ ማለት እዩ ኣብ ዓለም ከም ናይ ፍሉይ ረብሓ ዘለና ናይ ኢትዮጵያ ወይ ቀና ኣፍሪካ ረበሽቲ ከምዝኮና ወይ ዘረፍቲ ከምዝኮና ወይ ከዓ መሐንኮልቲ ሰላም ከምዝኮና ተባሂሉ እዩ ዝግለፅ ማለት እዩ እዚ ዝኮነሉ ምክንያት ሚድያ ስለዘይተጠቀመ እዩ ናይቲ ሚድያ ስለዘይተጠቀምና ኣብ ሚድያ ዝጎልበተ ዓቕሚ ዘለዎም ተጋሩ ስለዘይተጠቀምናሉ ማለት እዩ ብሄራዊ ረብሓና ስለዘይነፀርና ማለት እዩ ናይ ሚድያ ፖሊሲ ስለዘይብልና ማለት እዩ ብትግርኛ ንኣምሓኛ ኣምሓኛ ትማል ተጀሚሩ ትግርኛ ንመን ኢካ ተረድኦ ናይ ትግሪ ብዛዕባ ትግራይ ትግራይ ተረድኦ መን ኢካ ስ ብስርውን
ዘይግባእ እውን ይወለድና እዮም ዝፈልጦ ሞርት ብዛዕባ ትግራይ እምበር ማንም ናይ ህዚ ጋዜጠኛ ሒዙ ብዛዕባ ትግራይ ንትግራይ ክረዲ እንታይ እዩ ይገብርና ማለት እዩ ናይ ትግራይ ኢንትረስት ንካልኦት ብሄራት ተረድአሉ ቋንቋ ከለሎ ንፁር እውን ክኾነሎ ንማሕበረሰብ ዓለም ተረድአሉ ብእንግሊዝኛ፣ ፈረንሰኛ፣ ዓረብኛ፣ ቻይኛ ክንጥቀም ንኽእል ነርና። ኣለበለዚያ ሚድያ ብዘይምጥቃምና ናይ ቀርና ኣፍሪካ ናይ ሰላም ሓለውት እናሃለና ናይ ቀርና ኣፍሪካ ናይ ሰላም ረበሽቲ ኮይና ኢና ምስልና ዘረበ ዓለምና ኣብዚ ዝወደቕናዮ ውድቀት ንትግራይ ናብ ውርደት ንትግራይ ዘይምስላ ንህዝቢ ትግራይ ዘይምስሉ መሲሉ ክረአ ዝገበረ ዓብይ ናይ ስዕረት ሜዳ ኢለ ዝግምተና ኣብቲ ሚድያ ዝወደቕናዮ ውድቀት ንብሙሉ ይበኪሞ ነቲ ፖለቲካሊ ዲፕሎማቲካሊ ሂስትሪካሊ እና ቲ ብሄራዊ ሓድነትና ዝበሃል እውን ይረብሾ እዩ። ምክንያቱ እቲ መንእሰይ ትግራይ ናይ ካልኦት ሚድያታት እዩ ዝከታተል ቢካዝ ዘር ኢዝ ኖ ኢንተረስት ዝገብር ሚድያ ስለዘየለ። ስለዚ ነቲ ብሄራዊ ሓድነትና እውን ክንጠራጠር ጌርና ወይ ታሪክና እውን ብካልኦት ሰባት ክንፈልጦና ምንባዕልትና ኣብኡ ጥርጣረ ክህልወና ዝገበረ እዮ ዘሎ ውድቀት ከይመስለካ ኣለዩ። ምናልባት ሕዚ ዘልዕልካ ሓንቲ ነጥቢ ፖለቲካ ትግራይ ዓለም ለኻዊ ዝኾነ ባህሪ ነይርዎ ካብ ጥንቱ ካብ ታሪኩ ዝብል ነገር ብተደጋጋሚ ካብ ተፅሕፈን ካብ ትትንትነን ፅሑፋት ኩራትን ኩራትናን ሰፋሕቲ ትንታነታት ብምፅሓፍ እ ዝፍለጥ ዘርኣይ ሃይለማርያም ሓንቲ ትግራዋይነት ዓለም ለኻውነት እዩ ባህርያት እቶም ናይ ኤለመንት ባእታታት ናይ ትግራዋይነት ዓለም ለኻዊ ባህር ኣለዎም ዝብል ኣብ ፅሑፋት ካ ይርእየ ንገብሮም ኣብ ዝነበርና ዘተታት እውን ብጣዕሚ ወጢርካ ክትካትዐሎም ካብ ዝነበርካ ነገራት ሓደ እዩ ሞ ትግራዋይነት ምስ ዓለም ለኻውነት ከመይ ኢካ ተተኣሳስሮ እዚኣስ ክትንክፈ ቢልና እያ ንሕል ብጣዕሚ ፅበቕ ትሕቶ ኩሉ ግዜ በተለይ ዝህዝኒሀ ናይ ሓድሽ ወለዶ ናይ ትግራይ መነቱ ክፈልጥ ኣሎ ዓቕሙ ክፈልጥ ክኽእል ኣሎ ብልክዑ ማለት እዩ ታሪክ ናይ ወለዱ ክፈልጥ ክኽእል ኣሎ ሓደ ሓደ ግዜ እቲ መንእሰይ ሕወሓት ዝፈጠረቶ ትግራይነት ዘሎ ይመስሎ ወይ ሓዱሽ ታሪክ ዘለና ዝመስሎ ኣሎ ሕወሓት ንባዕላ ካብቲ ወርቃዊ ዝኾነ ናይ ትግራይ ታሪክ እያ ተፈጢራ ንኾም ህዝቢቲ ናይ ትግራይነት ዓለም ለኻውነት ባህር ኣለዎ ማለት ህዝቢ ትግራይ መሓዛ ቀዳሞት ናይ ስልጣን ዓለም እዩ ካብቶም ሸውዓተ ወንደርፉል ወርልድ ሲቪላይዜሽን ዝበሃሉ ህዝብታት ሓደ እዩ ካብ ናይ ቻይና ስልጣነ ናይ ኦቶማን ትርኪ ዝበሃሉ ናይ ሮማን ኢምፓርስ ናይ ፐርሲያን ኢምፓርስ ና ኢጂፕሽን ሲቪላይዜሽን ዝበሃሉ እዞም ስልጣነታት እዚኦም ኣብ ዓለም ንመጀመርያ ግዜ ስርዓተ መንግስትነት ዝመስረቱ ናይ ፊደል ቋንቋታት ዝቀረፁ ናይ ሕርሻ ኢኮኖሚ ዝፈጠሩ ብሓፂሩ መንግስትን ወታደራዊ መንግስቲ ዝፈጠሩ ወይ ከዓ ልምዓታዊ መንግስቲ ዝፈጠሩ ብትሽዑ ከባቢ ማለት ሕርሻ፣ መስኖ፣ ንግዲ ዓለም ለ ንግዲ ማለት ናይ ኣክሱም ሴንተር ነሩ መሓዛ ሸውዓቶም ሸውዓተን መጀመርያ ግዜ ኣብ ዓለም መንግስትነት ዝፈጠሩ እዩ ህዝቢ ትግራይ ንዝሓለፈ 3,000 ዓመት ፕራክቲስ ዝገበሮም ናይ ብሄርተይነት ትግራዋይነት። ስለዚ እዚ ህዝቢ እዙ መሓዛ ቀዳሞት እዩ ክበሃል ከሎ መግለፂ እንታይ እዩ ክንብል ከለና ንኣብነት ናይ ኣፀ ዮሃንስ ታሪክ ክትርኢ ከለካ ቅድሚኦም ዝነብሩ ናይ ስሑል ሚካኤል ክትርኢ ከለካ ሓደ ክሳብ መለስ ዜናዊ ክሳብ ደብረፅን ሓደ ዓይነት ባህርን ናይ ወፃኢ ጉዳይን ወይ ከዓ ፖለቲካዊ ስነ ሓሳብን ተመሳሳለ እዩ ዝኽተሉ ንኣብነት ኣብ ኣፍሪካ ብሕታዊ ህዝቢ ባዕዳዊ መግዛእቲ ዘይቕበል ህዝቢ ትግራይ ጥራሕ እዩ ኢትዮጵያ ነፃ ሃገር እያ ወይ እምቢ ንወራር ዝበለት ክበሃል ከሎ ህዝቢ ትግራይ ሒዛ ማለት ንምንታይ እዚ ህዝቢ እዚ ኣብ ኣፍሪካ በይኑ ናይ ፃዕዳ ልዕልና ይኹን ናይ ዝኾነ ልዕልና ዘይቕበል ንሱ እውን ኣብ ካልኦት ህዝብታት ናይ ባዕሉ ዘይስዕን ክትብል ከለካ ናይ ናሃፀ ዮሃንስ ካብ ወለዶም ዝወረስዎ ኣብ ምስሕል ሚካኤል ምስ ግብፂ ይኹን ምስ ጣልያን ይኹን ምስ ኦቶማን ተርክ ተዋጊኦም ማለት እዩ ሃይማኖቱ ኣይትቕረብሉ ማለት እዩ ሕዚ ጣልያን ናይ ኢትዮጵያ ገዛ ትርፍ ኮይና ኣነ ናይ ሮማ ገዛ ክኾነ ማለት እዚ ምስተ ዓለምስ ማዕረ እዩ ዝርኢ ባዕሉ ማለት እዩ ማዕረ ፃዕዳ የበላይ ይብል ፀሊም ትሑት ይብል ማለት እዩ መሓዛ ቀዳሞት እዚ
እቶም ብምሉኦም ናይ ወረርቲ ናብ ኣፍሪካ ክኣት ከሎ ከዓ እዚ ኮር ስቴት ዝበሃል ህዝቢ ትግራይ ቀዲምካ ተሒዝካ ኣፍሪካ ዝተሓዝብል ድምዳመ ስለ ዘለዎም እቲ ዝገብሮ ዝነበረ ጦርነት፣ ዝገብሮ ዘሎ ፖለቲካ፣ እቲ ዝገብሮ ዝነበረ ክርክር ብምሉ ዓለም ልኻዊ ባህሪ ኣሎ። ሕዚ ንኣብነት ናይ ሃፀይ ዮሃንስ ምስ ናይ ወፃኢ ዓድታት ዝገብርዎ ዝነሩ ናይ ደብዳቤ ልውውጣት ናይ ኣክሱማውያን ነገስትታት ዝገብርዎ ዝነሩ ምስ ናይ ወፃኢ ጉዳያት ዝርክባት ብሙሉ ኣብ ማዕርነት ዝተደገፈ ኣይቶም ክፍል ትንክፈኩም ዝብል እንደገና ከዓ ምስ ውፃዓት ናይ ጠጠው ናይ ምባል ንኣብነት ባዜን ንጉስ ባዜን ክሳብ ደቡብ የመን ኬድካ ዝተወፅዑ ህዝብታት ነፃ ናይ ምውፃእ ንና ሃፀይ ዮሃንስ ዝገብርዎ ዝነሩ ክሳብ መተማ ይኹን ካሊእ እናኽልካ ህዝብታት ነፃ ምውፃእ እንደገና ከዓ ካብታ እታ ናታ መሬተ ዝብልዋ ህዝበ ዝብልዋ ምስ ወፅዓ ኣይወስሉ መለስ ዝወፀ ናይ ህዝ ይፀሎ ማለት እዩ። ሕዚ ዓለም ለኸ ይኸውን ኣሎ ብሚሊታሪ ፖለቲካሊ እቲ ናይ ዲፕሎማሲ በቲ ናይ ኣብ ውሽጢ ዓዲ ዝጥቀሙ ስነ ሓሳብ ንኣብነት ናይ ህዝብታት ይኑ ዘይማዕበሉ ይኹኑ ገሊ ይኹኑ ብማዕር ናይ ምግዛእ ናይ ሃፀይ ዮሃንስ እዚ ፌደራሊዝም ነይሩ ናይ ራስ ወልደ ስላሴ እውን ኢትዋዝ ፕራይም ሚኒስተር ወልደ ስላሴ ከቀድሚ ሃፀይ ዮሃንስ ዝነበረ ንካልኦት ህዝብታት ብፌደራሊዝም ዝመሓደር ትራዲሽናል ፌደራሊዝም ብሎ መለስ ዜናዊወፅ ናት ዲፈረንት ንናይ ፃዕዳ ልዕልነት ከዓ ዘይምቕባል ብቸኝ ብሕታዊ ህዝቢ ኣፍሪካ ንምንታይ እዩ ከምዚ ኮይኑ ክትብል ከለካ ኣብ ውሽጡ ዋላ ተገባር ትግርዋ ይኹን ፃዕዳ ልዕልና ኣለዎ ኢሉ ይኣምን ትፀሊም ታሕቲ ኢሉ ይኣምን ማዕር ወዲ ሰብ ኢሉ ይኣምን ናይ ግዜ ከዲዕኒ እምበር መሓዛ ቀዳሞት ነረ ወይ ልዕሊ ቀዳሞት ነረ መለስ ዜናዊ ንኣና ጎመዝታይ ግ መን ክስክ ዲሞክራሲ ተምህርና ኣነ ዝመፅእ ኩሉ ማሕበረሰብ ቅድሚ ኣሜሪካ ምፍጣራ ሃገር ዝመስረተ መንግስቲ ዝመስረተ ኣነ ንባዕለይ ኣብ ዓድዋ ኣብ ልዕሊ ናይ ፃዕዳ መቃብር ኩዕሶ መተፃወትኩ ዝዓበኹ እየ ኩኢሉ ደብዳቤ ፅሒፍለ ሓንስ እውን ሮማ ፅሕፎ ዝነሮ ኣዳባነጋ ፅሕፎ ዝነሮ ተመሳሳሊ ስሑል ሚካኤል እውን ከምኡ ማለት እዩ ወይ ራስ ወልደ ስላሴ እውን ከምኡ ማለት እዩ እና ናይ ትግራይ ፖለቲካ ብታሪክን ስነልበናን ሓደ ዓይነት እዩ ኣመፃፀቡ ካልኣይ ከዓ ብተፈጥሮ ከዓ ዓለም ልካዊ ሕዚ ቲፒኤልኤፍ ተኣኪባ ማእከላይ ኮሚቴ ተኣኪባስ ዓለም ብምሉእ ዝፅበያ እንታይ መግለፂ ሒዛ ክመፅያ ዝብ ንከምኡ እየ ተቀድመ ብትግርኛ መግለፂ ንህብ ግን ብእንግሊዝኛ ትርጉሞ ወይ ናይ ህግደፍ ወይ ከዓ ናይ እዞም ኣህዳዊ ነፍጠኛታት እዮም ዝበልኩካ እና ዓለም ተኣኪቡ ዝብላ ከምዚ ዝረእኸዮ ከዓ ንብስልጣን ክመፁ ከልብቶም ናይ ትግራይ ተወደድቲ ከዓ ላዕላውነት ዝበሃል የኽብሩ ናይ ማዕብነት የኽብሩ ናይ ኣፍሪካ ወገን እውን ክኾኑ ይፅዕሉ ልክዕ ከምቲ ናይ ኣክሱም ኪንግደን ዝነበረ ወይ ከዓ ናይ ንኣልሎ ኣባነጋ ናይ ፀለምቲ ኩርዓት ዝነበረ ማለት እዩ እና በዚ መሰርት ነብ ዝበሴ ኢምፓክቱ ዓለም ለኸ እዩ ናይ ትግራይ ናይ ክልል ኣይኮነ ናይ ኢትዮጵያ ብኢትዮጵያ ደረጃ ኣይኮነ ብናይ ቀርና ኣፍሪካ ኣይኮነ ዓለም ልካዊ እዩ ዛትስፋይ ኣብ ናይ ቀርና ኣፍሪካ ዘሎ እዚ ናይ ዓብ ናይ ንግብ ናይ ንስያስ ናይ ቻይና ናይ ንኣሜሪካ ና ናይ ንኣውሮፓ ምርጋፅ እኮ ተደሚረን ፀረ ናይ ሕወሓት ስነ ሓሳብ እዩ ሓደ ዓይነት ማሕበረሰብ ይፈጥር ስለ ዝነበረ እዚ ከዓ ብባዕሉ ዝኮርዕ ህዝቢ ናይ ወፃኢ ጣልቃ ኢደ እታውነት ዘይቕበል ማሕበረሰብ እንተፈጢሩ ሕወሓት ናይ ፃዕዲ የብላይነት ወይ ልዕልና ኣብ ቀርና ኣፍሪካ ይጠፍአሉ ማለት ነ ባድ ኤግዛር መጥፎ ምሳሌ ኢሎም ከም ፀላ እዩ። ከም ሕማቕ ኣብነት ገይሮም ይቐርፅዎ እቲ ምንቅስቃስ ፈርጀሙ ኣፍሪካ ናይ ባህል ኮርስቴት ትበሃል ኢዝ መሓል ወ በቃ ገዝ ታና ከይፍቀድክልኩም ናብ ዓዲ ከይትመፁ ፃዕዳኹም ፀሊምኩም ዝብል ኣተሓሳስባ ካብ ፀሊም ክመፅእ ከሎ ንቶም ፃዓዱ ትርሞም እዚ ዓይነት ማሕበረሰብ ኣፍሪካ እንትሕር ንካልኦት እንተፀሊልና ሕዚ መለስ ዜናዊ ኣፍሪካ ብምሉ ኢደ እታውነት ናይ ፃዓዱ ይትቀበሉ ዝብል
يسبق سلا زنرا باد اكزامبل لون زوم دكنا ابلاش ولنا اي ابلع لي سعاده ابلع لي جيتهم كعمصلنا يزول كيوم بدم بحزام ما زين عاوز نصل المحرس تبعهم ما زين عاوز له ودبون حواحتي تحو اعاده فيسكا حواحت مفراس حواحت زي فرسون من زي تبعهم مفراس في الكيتو استراتيجي هذه ساعه خطرنا كسام غلط نزلت تعرف الناس ብርዓም ጽቡቅ ሕዚ ምናልባት ምስ ሓደ ናይ ስነ ልቦና በዓል ሞያ ኣብዚ ኣብራራ መድረኽ ይዘራረብ ነይረ ካብ ካሜራ ወፃኡ ዘሎ እንታይ ኢሉ ነቲ ሓደ ዓብዪ ነጥቢ ከም ማሕበረሰብ ይኹን ከም ውልቀሰብ ፀገም ዝኸውን ናብ ዓወት ንከይትበፅሕ ዝገብረካ ሓደስ ንባዕልኻ ዘለካ ፍልጠት ግንዛበ ክንደየና እዩ ዝብል ሕቶ ምምላስ ክትስእን ከለካ እዩ ሰልፍ ኣዌርነስ ዝብልዎ ምናልባት ካብ ዝበልካ ዩ ሕዚ ኣነ ዝተረድእኒ ንባዕልና ዘለና ፍልጠትን ረዳድኣን ክንድቱ ዝድለ ስለ ዘይኮነ ዶ ይኸውን ኣብ ከምዚ ዓይነት ተኣሽሙ ንኣቱ ዘለና ሕዚ እውን እተን መግለፅታት ዩ ትርጎማ ንከምቲ ዝበልካዮ እቶም ዘለዎ ዓበይቲ ዝበሃሉ ክብርታት ከም ህዝቢ ዓለም ኣይፈልጦምን ኣይነቃልሖምን ዘለና ብውሕድ ወራረስ ከም ዘሎ ካብ ወለድና ወለዶ እውን ኣይፍለጥን ዘሎ እንታይ ኢና ክንገብር ኢልካ ትሓስብ ኣብዛ ጉዳይ እዚኣ ኣብታ ትግራዋይነት ዓለም ለካዊ ባህር ኣለዎ ትብል ሕዚ ትኽክል ኢኻ ኣበላ ሕዚ ሕወሓት ባይዘ ኣብኡ ኮንጋግ ኣብ ናይ ውድብ ኣብ በረኻ ንሃለ ተሪኢካ ኮንካ ርክባብ ዓለም ለኸ እዩ ነይሩ ናይ ሰብኣዊ መሰለ ተሕዛ ልዕሊቲ ናይ ጀኔቫ ዓለም ለኸ ናይ ሰብኣዊ መሰለ ተሕዛ ዝበሎ ናይ ደርጊ ዝፅሕሉ ዝብሉ ናይ ትግራዋይነት ኣተሓሳስዋ እዩ ሰበ ይቕተል ንዝብል ስናሓሳብ ሕወሓት ዘምፅኦ ተካብ ህዝቢ ትግራይ እዩ ወዲ ህዝቢ ትግራይ ስለዝኾኑ ማለት እዩ ኣብ በረኻ ናዕለወት ተሪኢካዮ ንንመስየ ንንገብሩ ንንመለስ ንነቦይ ስባሕ ብሙሉም ብእንግሊዝኛ ይዛረቡ ነ መግለፂ እዩ ነሮም ንዓለም ለካ ማለት እዩ እታ መርገፂ እቶም ውን ናይ ፍልስጥኤም ህዝቢ እውን ነፃ ክወፅ ኣሎ ካብ ጭቆና ዝብል መርገፂ ናይ ውድብ ጥራሕ ወይኮን ናይ ኣቦታቶም እዩ በቃ ኣብ ዓለም ስትሽቁን ክህሉ የብልን ዝብል ፍትሓዊ ተሓሳስባ ዝረዝሮ ግን ናይ ዓለም ዲፕሎማሲ ምስ ርክቦም ደርግስ ናይ ራሻ ተወካል እዩ እምበር ደርግ በይኑ ንዓና ይሸንፈና ዝብል ስና ሓሳብ ኒሀ ውሽጢ እዚ ብምዃኑ እቲ ራሻ ሶሻሊስት ኢምፐሪያሊስት ጠርቀታቶላ ፀላይ ድያ ዝበልዋ መዋዳድቶምስ ራሻ ካፒታሊስት ዓለም እዩ እምበር ኢትወዝናት ደርግ ደርግ ናታቶም ልዎ ኮይኑ ሴምቲንግ ሕጂ ዓብዪ ናይ ግብፅና ናይ ኣሜሪካ ኣለዎ እዚ ባእስና ምስ ኣሜሪካ ና ምስ ግብፂ ወይ ምስ ዕራብ ብድሕሪ ዘሎ ዝለኣኸቦ ኢንተርናሽናል ዝበልካ ፓለስቲና ኩሉ ግዜ ካብኡ ከይድና እቲ ኣብዝ ሓለፍ 27 ዓመት ኣብቲ ኣዲስ ኣበባ ፌደራል ስርዓት ኮፍ ክንብል ከለና እውን ሓደሓደ ብዙ ናይ ህዝኒ የወለዶ ትግራይ ሓደሓደ ግዜ ዝጋገሉ ባዕልካ እኩል ፍልጠት ዘይብልካ ብዛዕባ ልክዕካ ልክዕካ ክትሕት እውን የብሉን ክትዓድ እውን የብሉን ካልእ ልክዕካ ዘይምፍላጥ ዘጋግና እንታይ ኣሎ ሕወሓት ካብ ትግራይ ሓሊፋስ ኣዲስ ኣበባ ከይዳስ ካብ ኣዲስ ኣበባ ናብ ቀርኒ ኣፍሪካ ከይዳስ ካብ ቀርኒ ኣፍሪካ ናብ ኣፍሪካ ሕብረት ከይዳስ ንሱ ተቋፂራ ከዓ ዋሽንግተን ከይዶም ነሮም ድሓር ድሓርኩ ናይ ሕብራት መንግስታት ናይ ዩኤን ተቋማት ክመሐሸ ኣሎ እዩ ይመለስ ማጎት ነሩ ወይ ክላይመት ቸንጅ ዓለም ፍትሓዊት ኣይኮነትን ናይ ኒዮሊበራል ክጠፍኣሎም ኣለ ምስ ዓለም ማጎት ነሩ ምስ ከምና ናሃፀ ዮሃንስ ማለት እዩ ወይ ከዓ ከምቶም ናይ ኣክሱማይት ኪንግደም ንጉስ ባዜን ወይ ካልእ ናብ ቀይሕ ባሕርና ሰገርካ ጭቁናት ነፃ ምውፃእ ማለት እዩ ሕዚ ናይ ውድብ ገጋ ኣይኮነን ናይ ትትርዋይ ስነልቦና እዩ ካብ ትግራይ ዝፍጠር በቃ ኩሉ ግዜ ንፍትሒ ጠጠው እዩ ዝብለሉ ምስ ዓለም ኣይ ሕዚ ውድቡ ወያ ተጋግያ በቃ ዕዝር ብኣዲስ ኣበባ ከይዳስ ካብ ኣዲስ ኣበባ ናብ ቀርኒ ኣፍሪካ ካብ ቀርኒ ኣፍሪካ ናብ ኣፍሪካ ካብ ኣፍሪካ ከዓ ናብ ጂኤት ዝበሃል ዘሎ ናይ 8 ቡድን ናብ ኣትዮም ከዓ ኣትዮ እውን ህዝቢ ሶማልያ ተጨፍጨፈ ንኣፍሪካ ከምዚኦም ዝገብርዎ ካብ ናይ ትግራዋይ ነፃነት ናይ ኢትዮጵያ ነፃ ውፅስ ናይ ቀርኒ ኣፍሪካ ነፃ ውፅስ ናይ ኣፍሪካ ነፃ ውፅስ ናብ ናይ ዓለም ከይዶ ካብ ናይ ናሃፀ ዮሃንስ ሕዚ ታይ ክለካ ድለ ከይድና ከይድና ግን እዘን ኩነታት እዚአን እንታይ ኣጋጢማ ውድብ ኩሉ ግዜ ናይ ትግራዋይ ባህርታይ ኣሎ ምስሳዓርካ ነገራት ምስሳዕ ኣሎ በቃ ዓለም ምስ ተቆፃፂርካ ኢኻ ካብኡ ንመን ኢካ ትዛረቦ ትገድፎ ማለት ንመለስ ከም ገይሮሞ ትግራይ ኣብታ ጫፍ በቃታ ዓወቱ ምስ በፅሐስ ይርስዑ እዩ ከም ባህሪ ዋላ ሕጂ ተሪናዮ ከምቲ ናይ ሓድሽ ወለዶ እውን
ዝኾነ ኣብቲ ናይ ፌስቡክ በልበልበል ገሊሉ ምስተዓወተ ይገድፎ ድሓር ዝኾነ ነገር ምስተፈጠረ ከዓ ወይ ፕሮኣክቲቭ ኣይኮና ሪኣክቲቭ ኢና ኩሉ ግዜ ኢነቸር ሕወሓትካ ኤግዛክት ናይ ህዝቢ ትግራይ ምስሊ ፕሮኣክቲቭ ከይኮነት ሪኣክቲቭ እያ ዋላ ናይ ወፃኢ ጉዳይ ፖሊሲ እያ ዋላ ፀላኢ ኣተሓላለዋ ማለት ዋላ ናይ ሚድያ ብጣዕሚ እና እዚ ረሲዕና ዮ ነርና ከም ህዝብን ከም ውድብን ከም ብሄራዊ መንግስቲ ትግራይ ማለት እዩ ኩሉ ዩተሓታት እዩ ዋላ ምሁር ትግራይ ዋላ ፖለቲክ ንል ዋላ ውድብ ዘለዋ እዩ ካብ ውድብ ወፃኢ ከም ትግራይ ባህል ዝፈለፁ ኢና ህዝታ ይደሊ ግን መስለካ ኣቤላቱ ናይ ህዝቢ ሂወለዶ ውድብ ብደንብ እያ ትፈልጥ ናይ ህዝቢ ትግራይ መጠኖ እዛ ስፋይ ኣዲስ ኣበባ ከይዳ ኣዲስ ኣበባ ኩነታት ምትዕራይ ምስ ኣብያ ናብ መቐለ ዝመፀት ኣብ ዓለም ዘይተረክቦ ታሪክ ይጓ ዘ ኣብ ካሊእ ሃገራት መንግስቲ ክሰዓር ከሎ ናብ ካሊእ ሃገር ኦም ንወፃኢ ና ኣሜሪካን ኣውሮፓ እዮም ዝሃዱ ኣባና ግን ካብ ኣዲስ ኣበባ ናብ ወለዶም እዮም ተመሊሶም ከምና ናደ ደ ዝኣተውላ ቢካዝ ካብ ትግራይ ህዝቢ ትግራይ ላዕሊ ሴፍ ወይ ከዓ ውሑስ ዝኾነ ሃገር የለን ማለት እዩ እዙዩ እቲ ዝብል ናይ ዓለም ኣካልና ወይ በዓልትና ምስ ዓለም ማዕረ ወይ ዝለዓልና ኢና ናይ ግዜ ጉዳይ እንበር ኢልና ንኣምን ዝበልኩና ስሑል ሚካኤል ብ17 ሰብዓን ዝዓል ኣብ ጎንደር ነጊሶም ናሃለዉ ኣብ ጎንደር ከምዛ ናይ ህዝን ሕወሓት ብዘርኢ ላዒሎም ዝዓመፅሎም ዝዓመፅሎም ኣሪቦም ነይሮም ጎንደር ገዲፎምሎም እኮ ንዓድዋ መፅኦም እዮም ኣብ ዓሸዋ ይነብሩ ነይሮም ነጎይ ሰብሓት ከዓ ካብ ኣዲስና ናብ ትግራይ ናብ መቐለ መስዮ ምበር ንኣሜሪካ ወይ ግዛዕ ጥገኝነት ኣይሓትት እዙ ናይ ብታሪክ ትግራይ ካብ ትግራይ ገዲፉ ዝሃደ መማርሒ የብልና ታሪክ ክፍተሽክሉ ካብኡ እዚ ህዝቢ መንእሰይ ዝኒሄ ግን ህዝቢ ትግራይ ክፈልጦ ኣለዎ ምስ ሕወሓት ምስ ህዝብታት ኢትዮጵያ ማዕርዮ ክምክትለና ከላ ትምክርቲ ከይንውስኽ እቲ ናይ ወለድና ማዕቕነት ንምርኣዩ እምበር ዓሙኹም ይትፍለጡ ማለት ኣይኮነን ዓማ ብደንብ እያ ትፈልጥ ንሳ ሕዚ ትግራይነት ዓሙካ ምፍላጥ ማለታይ ማለት ምንባብ ከልየና ናይ ወለድና ስነልቦና ናይ ወለድና ታሪክ ናይ ወለድና ናይ ፖለቲካ ስነ ሓሳብታይ ናይ ወፃኢ ግንነቶም እንታይ ነይሩ ንምንታይ እያ ሕወሓት ማዕርነት ትብል ማዕርነት በቃ ትግራይነት እዩ ብማዕርነት ና ንኣንበን ፀሊሚ ንብል ፃዕዳይ ንብል ካብ ወለዶም ዘምፅዎ እዩ እዙ ማለት ግን ብዓቕሚ ንበልፅን ማለት ኣይኮነ ብዓቕሚ ከንበልፅ ማ ይፈልጥ እያ ሕወሓት ንኸም እያ ንመቐለመፅ እያ እና ከመይ ጌርና ኣና እዙ ንቆርፆ ዝብል የጨንቐኒ ተን ሚድያታት ክሰርሐ ነይርዎ ምሁር ትግራይ ክሰርሕ ነይርዎ ናይ ትግራይ ዓቕሚ እዚ ንሕወሓት ዝጠራጠር ኣለኩ ሕወሓት ትሰዓር እያ ወይ ትግራይ ክሰዓር እዩ ወይ ከዓ ካብ ኣዲስ ኣበባ ሃድዩሞ መፅኦም ከምዚ ኮይኖም ዝብል እዚ ኣብቲ ናይ ትግራይነት ዝተፈጠረ ናይ ምጥርጣር ዓምሃ ብቀሊሉ ዘይምፍላጥን ናይቲ ትግራይነት ስነልቦና ከመይ ከምዝኾነ ዘይምፍላጥን ዘምፅወታታ ዩትሳተን ብቀሊሉ ክዕረያ ክእል ኣይነት ናይ ንስኻትኩም ሚድያ ዘለኹም እቶም ምሁርን ፓናል ዲስከሽን ናይ ምሁር ናይ መንስያት ነገርካ እናተዛተባ ከምዚ ኣነስኻ እንዳቡና ንዛተየሉ ብኹም ክዕረ ክሰት ዘይፈለጥዎን ዝመለሰ እዙ ግን ብጣዕሚ እዩ ዘስገኒ ከም ናይ ትግራይነት ሒዝናያት ዘይቀፂልና ከዓ ትግራይ ዝበሃል ለኣንዴና ንመጨረሻ መፃወቲ ፀላእቲ ክኸውን ዝግምት ኣለና ንኸም እየቲ ትግራይነት ዓለም ዝኸዩ እንደገና ሰልፍ ኣዌርነስ ልክዕና ዊ ሃቭ ቱ ኖ ኣር ሰልፍ ዋት ዊ ኣር ኣፕ ቱ ሕወሓት ትፈልጥ እያ ግደፎ ስለ ትፈልጥ እያ ካብ ኣዲስ ኣበባ ከይዳ ካብ ኣዲስ ኣበባ ናብ ኣፍሪካ ከይዳ ናብ ዓለም ከይዳ ዝበልካት ዓቕሚ እናተለጠጠ ከይዱ በዚሑ እምበር ንስ እውን ብደንብ ማለት ብዘይምግባሩ ና ኣብኡ እቲ መንእሰይ ናይ ወለዱ ሌጋሲ ዘይ ብትክክል ዘይተረድዩ ባዕሉ ክንደይ ናይ ዓቕሚ ከም ዘሎ ዘይፈሊጡ ታሪክ ናይ ትግራይ ዘንቢሩ ናይ መራሒ ትግራይ ስነልቡናት ዘይፈሊጡ እቲ ብሄራዊ ሓድነት ዝበሃል እውን ፈረፍረ ክብለና እዩ ዝብል እቲ ሚስጢር ትግራይነት እውን ከይንስእኖ ስጋት ኣለኒ ሻቅሎት ኣለኒ ባይ ዝወይ ኣብዛ ናይ ሕዚ ትንተነኻ ብርክት ዝበላ ምስ ብሄራዊ ክብርታትን ብሄራዊ ሓድነትን ታሪክ ብመንፅል ብሄር እቶም ናይ ብሄር ዝበሃሉ ክብርታት ባእታታት ተልዕለለይ ጠኒዕኻ 27 ዓመታት እዞም ነገራት እዚኣቶም ክህነፅሉ ዝግባእ ዓይነት ዓለም ዲና ነርና ቀሊል ሕቶ ህወሓት ብሄራዊት ውድብ ድያ ሕወሓት ብሄራዊ ውድብ ድያ ሕወሓት እንዲ እወ ብሄርተኛ ድያ ብሄራዊ ውድብ ብጣዕሚ ዝገርም እዚኣ ያ ምስ መብዛሕትኡ ናይ ሓድሽ መንእሰይ ወለዶ ትግራይ ተካጥዐኒ ብጣዕሚ ዝገርም ሕወሓት ብጣዕሚ ብሄርተኛ ትግራይ ኣብ ዝኾነ ሰዓት
ዘይቅይሮ መርገፂ እየ ማለት እዩ ናይ ዝኾነ ፖለቲካ ዘለና ኳም ምስ ናይ ትግራዋይ ብሄራዊ ረብሓ እናዘዛመድኩ ክቀያይሮ ይኽእል እዩ። ምክንያቱም ንትግራይ ክሳብ ዝጠቐመ ናተይ ኢለ ጠጠው ዝበሉ የብለየን ይጠቅም እዩ ዝብሎ ንግዚኡ ዝበለፀ ይጠቅም ንህዝቢ ትግራይ ዝብሎ ረብሓ ዘረጋግፅ ዝብሎ ትርኮይኑ ካ ናይ ዝኾነ ናይ ክቅይር ይኽእል እዩ። ኣብ ዝኾነ ሰዓት ዘይቅይራ ግን ሕወሓት ብሄርተኛ እያ። ብሄርተኛ እንታይ እዩ ዝገብር? መስፈርት ኣሎ ሂወቱ እዩ መስዋዕቲ ይኸፍል ዝለዓለ መስዋዕቲ ከፊ ኢላ ናይ ኣካል መስዋዕቲ ጥራይ ኮነ ናይ ስነልቦናዊ መስዋዕቲ ናይ ውልቅካ መስዋዕቲ ጥራይ እውን ይኮን ናይ ቤተሰብካ ገዲፍካ መስዋዕቲ እዩ። 7-8 ደቅካ ገዲፍካ ንትግራዋይነት ክትብል ምስዋዕ ሕዚ ናይ ሕወሓት ቃልሲ ፖለቲካዊ ዕጥቃዊ ቃልሲ ፖለቲኮ ሚሊታሪ ኣርምድ ስትራግል ነይሩ ምስ ናይ ቻይና እዩ ዝመሳሰል። ብጣዕሚ ዝገርም እውን ናይ ባዕሉ ትግራዋይነት ዝመስለዝለዓነት ማለት ዶ ኮሚኒስት ዶ ገለ ይብዋ ሕወሓት ባህሪኦም ናይ ሕወሓት ኣመራርሓ ናይ ትግራዋይነት እዩ። ንህዝቦም መሲሎም ንህዝቦም ክጠም ከሎ ጠሚዮም ህዝቦም ዝዛረብዎ ቋንቋ ተዛሪቦም ህዝቦም ዝደርፎ ደሪፎም ህዝቦም ናይ ህዝቦም ባህልን ክብርታትን ሓልልዮም ባዕሎም እውን ተጋሩ ኮይኖም ንኣብነት ዘይምስራቅ ናይ ዳማትካ ዘይምውሳድ ማለት እዩ ንሕሳው ብፃይካ ምጥላም ብፃይ ዝበለ ህዚ ኣብ ኣምሓኛ ጓድ ከመይ ገይሮም ከምፅዎ ብፃይ ዝበል ኮ ናይ ትግራይ ኮምሬድ ዝብል እንግሊዝኛ ኣይዶንት ሪፕረት ዓርኪ ብፃይ ብፃይ ዝበሃል ከም ቆልዑ ኮይና ክንፅት ከለና ብፃይ ካብ ዓርከ ሕዚ ብፃይ ንብፃይ ዘይምጥላ ንትፈትዎ ሰብ ሂወትካ ኣሕሊፍካ ምሃብ ንህዝቢካ ንግለሰብ እዚ ሓየሮም ካብ ዝመውትስ ሽሕ ተጋሩ ነሮም ክመቱ ዝኽእሉ ኣነ ህዝቢ እውን ይመውት ወይ መለስ ወይ ሓየሮም ክመፅሞም ሞት ነይረ። እዚ ዝሓዘት ውድብ እያ። እዚ ናይ ትግራይ ክብርታት ዘንትብለካ ኣለኹ ዘይምሕሳው ብፃይ ኣሕሊፍካ ዘይምሃብ ናይ ዳማትካ ዘይምውሳድ ብህዝብካ ክብርታትን ፀጋታትን ምኩራዕ ትመለስ ዜናዊ ገብሉካ ኣነ ዓድዋስ ኣብ ናይ ፀዓዱ መቃብር ክርሰን ኣፃወት ዝዓወቁ ወለደይስ ቅድሚ ኣሜሪካ ሃገር ምኳናስ ሃገር ዝመስረቱ ወለደይ ዲሞክራሲ ዝመስረቱ ቅድሚ ኣውሮፓ ምስራቱ ከም ዓዲ ካብኡ ማሕበረሰብ ዝመፃ ኸዩና መን ይክንስኺ ስለ ዲሞክራሲ ና ስለ ሰብኡ መሰል ገለመለ ንህዝበይቶም ርዮ ኢልዋን ኣና ጎሜዝ ና ከምዚ ዓይነት ትውልድ ዝፈጠረት ውድብ እያ። ኣብዛ ጉዳይ እዚኣ ስኹር ወይዚ ኦብሰስድ ዝበሃል ዓይነት መርገፅ ስለ ዘለካ እንዲ ሓቲተካ ተን ዝለዓላ ነጥብታት ክነግረካ ተሓንቲ ማለት ብደረጃ ውድባት ገለታት እውን ዝለዓላ ኣብ ትግራይ ብፍላይ ሕዚ ብገሳብ ዘለዋ ውድባት ዝርአን እየን ዘነገራት እዚኣተን ሓደ ዓይነት ናይ ኢኮኖሚ ማሕበረሰብ ንምህናፅ እዩ ዕላማይ እንድሕሪ ኢላ ናይ ኢኮኖሚ ማሕበረሰብ እዚ ብሄራዊ ይፈልን ገለታት ስለዚ ኣበይ ኣለዉ እቶም ብሄራዊ ክብርታት ዝበሃሉ እዩ ምናልባት ብካልእ ሕቶ ክመፀካ እንተኮይነ ተን ናይ ብሄራዊ ክብርታት ዝበሃላ መልክዕታት ክለምዓ ክድንፍዓ ዘለዎን ኣብ ምንታይ ደረጃ ኣለዋ ዝብል ካልእ ክኸውን ይኽእል እዩ። ግን ካብቲ ዕላማ ንበገስ ብውሑድ ካብቶም እቶም ውድባትን ገለ ምሁራትን ዝብልዎን ተበጊሰ እየ ተሓቶ በጊሰልካ ፅቡቅቲ እዎ እዚአን እንተን ሕጂ ዝለዓልካየ ናብ ሕቶ ትዋ ሕዚ እንታይ ኢለ ኣለኹ ኣነ ውድብ ሕወሓት ብሄራዊ ውድብ ብስም ጥራሕ ከይኮነስ ሓደ ትግኛ ትዛረብ ብትግኛ መግለፂ ኣትህብ ብትግኛ ኣኼባ ትገብር ውድብ ምዃና ሓደ ናይ ብሄርተኛ ዘብላ ማለት ከም ዝበልካቶ ናይ መስዋዕቲ ገዲፍና ናይ ቀደም ታሪክ ዋላ ተይልና ኢና ካብኡ እንታይ እያ ትገብር ነይራ ኣብ ኢትዮጵያ ከና በቲ ናይ ወያነ ዲሞክራሲ ዝበሃል ድዩ ልማታዊ መንግስቲ ዝበሃል ወይ ብፌደራሊዝም ወይ ብሕገ መንግስቲ ዝበሃል ማዕርነት መስመር ሃገር ትምስርት ነራ ሃገር ብመን እያ ትምስርታ ና ብናይ ትግራይ ዓይን እያ ትምስርታ ነራ ፌደራሊዝምስ ናይ ቦታቶም ናይ ሃፀይ ዮሃንስ ኮይኑስ ንትግራይ ትመስል ኢትዮጵያ እያ ትፈጥር ነራ ኣብ ፈፃፅማና ተጋጊናና ተጋጋና ከሊኮን ትመስመር ግን ትኽክል እዙ ማለት ትግራዋይ ትመስል ንትግራዋይ ክትሕሉ ትኽእል ንትግራዋይ ክትጠቅም ትኽእል ኢትዮጵያ ትምስርት ነራ ማለት እዚ ናብነት ናይ ካፒታሊስት ዓይነት ፍሪ ማርኬት ኢኮኖሚ ክፍጠር ከሎ መንደ
ብበዝሒ ዝተጠቐመሉ ትግራይ ከምጉያ ኢና ክንጎይ ንኽእል ነርና ኢና ብሉ ናይ በዓልትና ኣብቲ ናይ ኢኮኖሚስት ቀዳማይ ትግራይ ዝጎይ ነ ዓይኖም ደም ዝመልኦም እውን ከምኡ እንታይ እዩ ፌቨር ኣይኮነ ተገይሩ ነፃ ሜዳ ክትፈጥር ከለካ ጎየ ክትበሃል ከለካ ክጎይ ዝኽእል ትግራይ እዩ ሓደ ካልኣይ ክብርታት ናይ ትግራይ ከይጠፍእ ካዕታይ ገራት ካላ ምስለካ ብሄራዊ መንግስቲ ትግራይ ብሄራዊ መሬት ግዝኣት ትግራይ ዝበሃል ንወይንካ ፈጥራ ትልካላ እዙ ሓደ ካርድ ተቐምጣ ትልካላ ኣብዚ ትፃወት ካብኡ ተወፂኻ ከዓ ንዓኻ ዝጥዕም ብፌደራል መልክዕ ወይ ብማዕርነት ዝብል ኢኮኖሚ ፈጢራ ትልካላ ኣቁ ትጎይ ኣለበለዚኣ ናይ ትግራይ ብሄራዊ መንግስቲ ትግራይ ብትግርኛ ዝዛርብ ብትግርኛ ዝፅሕፍ ብትግርኛ ዝመርሕ ናይ ትግራይ ዲፋይን ዝኾነ ብሕገ መንግስቲ ዝፍለጥ መሬት ግዝኣት ፈጢራ ትልካልና ካብዚ ንላዕሊ ብሄርተኛ የለን ማለት እዩ ሕዚዞም ናይ ሕዚ ዝኒሄው ኣነካትዕን ብኣካል እውን ማለት እዩ ናይ ሕዚ ዝኒሄው ብሄርተኛ ክኾኑ ዝደልዩ እንታይ እዩ ካልኦት ብሄራት ብምፅላእ ወይ ከዓ ብቃል ንስንስ ድኦም ንስንስ ዝዎ ህግደፍ ቃል ናይ ትግራይ ብሄርተኛ ዝበሃል ካልኦት ብምኽባር ዝተፈጠረ እዩ እምበር ካልኦት ብምፅላእ ዝተፈጠረ ይኮኑ ንሱ ናይ ቀቢላት ብሄር ዘይበፅሐ ማሕበረሰብ ናይ ትግራዋይ ብሄርተኝነት ግን ቀደም ዝተፈጠረ ኣሽሓት ዓመታት ዝቆፀረ ስለዝኮነ ብሄርተኛ ስለዝነበረ ንሃፀይ ስሑል ሚካኤል ፈጢሩስ ንራስ ወልዲ ስላሴ ፈጢሩስ ንሕወሓት ፈጢሩስ ንቀዳማይ ወያነ ፈጢሩስ ባዕላ ተወድብስ ኣብቲ ብሄርተኛ ትግራዋይ ዝተፈጠረ ሓድሽ ንፈጥሮ ማንነት የብልና ሓድሽ ንፈጥሮ ብሄርተኝነት የብልና ኣብ ኢትዮጵያ ዝፀንሐናሉ ዋና ምክንያት ግን ናይ ኣሸናትነት የበላይነት ስለዝነበሩ ናይ ኢትዮጵያ እውን ባዕልና ጠርናያ ገዛና ኢና ዝብል ናቱ ማእኸልና ዝብል ምናልባት ዝተጋገየ መስመር ናይ ኩሉ ትግራይ ክኸውን ይኽእል ነሩ ኣብዚኣ ግን ውድብ ዘይተጋገየትሉ ትክክለኛ ብሄርተኛ ምኳና ይለካ ዘለኹም ብሄራዊ መንግስቲ ትግራይ ዝበሃል ብሕጊ ብሄራዊ ግዝኣት መሬት ሓድነት ትግራይ ዝበሃል ብሕጊ ፈጢራ ትልካላ ኣብዙ ብትግርኛ ዝዛረብ መንግስቲ ፈጢራ ትልካላ ብትግርኛ ሕገ መንግስቲ ዘለዋ ሕገ መንግስቲ ናይ ብሄርተኛ እዩ ዝብል ትግራይ ኮ ሕገ መንግስቲ ትግራይ ከምዘለዋ ኮ ይፈልጥን ብትግርኛ ዝተፃሓፈ ሕገ መንግስቲ ናይ ባዕሉ ከምዘለዋስ ብዙሕ ኮ ይፈልጥን ኣነ ደጥፊ እዩ ነ ብዙሕ ቃልቦ እይዎ ሶ ናይ ሳዕስዒት ብሄርተኛ ክኾን ዝደለየ ትግራዋይ ከሎ ኣነ ንዓይ የምን ሂወት ዝሃበ ብሕጊ መንግስቲ ብሄርተኛ ምኳኑ ዝደንገገ ብትግርኛ ዝዛረብ ብሄራዊ መንግስቲ ትግራይ ብትግርኛ ዝመርሕ ውድብ ዝፈጠረ ስለዝኮነ ኣብዚ ምንም ናብ ሕቶ ዝመፀ ይኮነን ኣብ ምንታይ ዳ እዮም ተፈጢሮም እቶም ገለ ክፍተታት ሕዚ ንኣብነት ንትግራይ ዝረብሕ ሚድያ ንትግራይ ዝረብሕ ናይ ተረኽ ናይ ናራቲቭ ትካላት ኣለዉ ኣብ ካልኦት ዓድታት ኣብ ረብሓ ዝውዕሉ እሳቶም ብዙሕ ኣይተሰርሐሎምን ጎዳዲሎም እዮም ልቡ ዝሸፈተ ዓይነት ትግራዋይ ተፈጢሩ ትግራይ ማእኸል ክትኸውን ሕምብርቲ ክትኸውን እናተገባእ ወሰን ኮይና ፐሪፈር ኮይና ዝብሉ ኣተሓሳስባታት ኣለዉ እዚኦም ካብቲ ካብ ምንታይ ይበገሱ ኢልካ ኢካ ትኣምን ፖለቲካ ንሱ ፖለቲካ ውድቀት ዘምፆ ሳዕብን ንኣብነት ከምቲ ዝበልካ እዚ ናይ ኣሸናፍነት ናይ ሳዕርነት ብጣዕሚ ተረጢጡ ምስ ከደ ከምቲ ዝበልካ ካብ ትግራይ ሓሊፉስ ኣዲስ ኣበባ ሓሊፉስ ቀርና ኣፍሪካ ከይዱስ ሕብረት ኣፍሪካ ከይዱ ተቋዋፂሩ ናይ ኣፍሪካ ብሙላእ ሰጥፍቲ ሕወሓት ነ ኣነ ሕብረት ኣፍሪካ ኮ ኣብ ሓወልቲ ሕወሓት ዝለቀቶ ዶክመንት ኮ ኣብ ቀርና ኣፍሪካ ኣብቲ ናይ ኣፍሪካ ሕብረትስ ልማታዊ መንግስቲ ወይ ኣቤታዊ ዲሞክራሲ ዝምስል ብእንግሊዝኛ ተፃሓፈ እዮም ዝዛተዩ ነሮም ምስና ሓሳብ ናብ ትስፍ ነራ ናብቲ ጂኤይት እውን ተጠርኒፎም ነሮም ይብለካ ከምዚ ናይ ኣክሱማይ ሲቪላይዜሽን ክሳብ ደቡብ ዓረብ ከይዶም ካልኦት ህዝብታት ጭቁናት ዘውፅ ዝነብሩ ሓይልና ብጣዕሚ መጢጥና እዮም ፖለቲካዊ ውድቀት ኣጋጢምና ዎ ሓይልና ክንስብስብ ዓቕምና ክንስብስብ ስለዘይከኣልና ብጣዕሚ ናይ ሳዕርናይ ሚና ብጣዕሚ ሓሊፍና ስለዝኸልናስ ፖለቲካዊ ውድቀት ኣጋጢምና ልክዕ ከም ናይ ሃፀይ ዮሃንስ እዩ ሃፀይ ዮሃንስ ብሄርተኛ ነዮም ተልና ንመተማ ዝኸይደ ይነብሮም ክንብልና ማለት መተማ ከይዱ ዝሞተሉ ዋና ናይ ብሄርተኛ ስለዝኮኑ ናይቲ ትግራይ ስነልቦና ማለት እዩ ፀላይ ቅድሚ ምፀው ኣብቱ ናይ ባዕሉ እስትራቴጂ ከድካ ምቃዕ ሕወሓት እውን ኣዲስ ኣበባ ከይዳ ኮፍ ክትብል ከላት ናይ ትምክሕቲ ሓይሊ ኣብ ሜዳ ኮፍ ኢልካ ሕቁቅ ሰርካ ንትግራይ ዘይፃባ ሓይሊ ንምፍጣር ኢላ ከይዳ ኢለ ግምት ካብኡ ግን ከምቲ ዘልካቲ ናይ ትግራይ ንእሽተይ ናይ ዘይምስልጣን እውንላ እዛ ናይ ባዕልካ ንባዕልካ ምቅራን ንሳ እውን ከምንታይ ትምፃ ይመስለካ ኣብ ኣፍሪካ ምሳና ዝወዳደር ሓይሊ ስለዘየለ ነቲ ተፃባኢ ናይ ውሽጢ ሓይሊ ብደገዝ ኩሉ ግዜ እናሃፀይ ምልክ እናሃፀይ ሃይለስላሴ እንደርጊ ብወፃኢ እዮም ዝድገፉ ነይሮም ናይ ትግራይ ሓይሊ ብወፃኢ ተደጊፈ ይፍለጥን ንዕም ስዒርና በንክና ጥራይ ክንቀርብ ከለና ውድድር ኣብ መንጎና ይኸውን ባዕልትና ንባዕልትና ንባስ
ከምዝበልኩ ኣላ ኣባነጋና ንራስ ሃፀይ ዮሃንስ ምስ ሞት ባዕሎም ባዕሎም እናተዋሱ እዞም መንኦም ወሲዶሞ እዞም ሃፀይ ምኒልክ ሕወሓት መለስ ዜና ምስ መፀ ነቤታቸው ስልጣን ጀነራል ሳሙራ ናባእሳእቲ መን ክባእስ ምስኦም በቃ እቲ ውድድር ሰብ መንጎ ትግርዋ ይኸውን እዚ ከምዚ ዓይነት ባህር ኣለና እሱ ዘምፅኦ ውድቀት ናቲ ናይ ሳዕራይነት ሓይልካ እዚ 6,000,000 7,000,000 ትር ኮይናስ ኣብ ኢትዮጵያ ፖሊስ ክንከውን እውን ይንኽእል ብጣዕሚ ቆፅሩ ናብ ሕዙ ኮይኑ ፐሪፌሪ እውን ጂኦግራፊካሊ ዓቕምና ንመጥጥ ኢና ፖሊስ ናይ ኣፍሪካ ክንከውን ደሊ እዚ ስብስብ ስለዘይነብሎ ኢና እምበር ሕወሓት ብሄርተኛ ስለዘይኮነት ወይ ናብ ካሊእ እቲ ኣቤታዊ ዲሞክራሲ በዕል ትግራይነት ወይ ማዕርነት ናይ ህዝቢ ዝብል ናይ ትግራይ ባህሊ እዩ ህዝብታት በዕሎም እና ብሄራዊ መንግስቲ ትግራይ ዝብል ግን ሓዛ ንሳ ንህዝቢ ትግራይ ትምጥን ፈጢሩሉ ኣሎ እዙ እዩ ካብኡ ተወፂኢካ ግን ኣብ ካሊእ ዓዲ ኢካ ትኸል ዘለካ ካብኡ ከዓ ካሊእ ሜዳ ማቻችታት ኢልካ ኒሃ ፍሪ ማርኬት ዝበሃል ወይ ከዓ ዴሞክራሲያዊ ዝበሃል ወይ ብኢትዮጵያ ንስመው ብዙሕ ክትፃወት ትኽእል ካ ናይ ባዕልና እንትን በር ሕወሓት ኣብቲ ናይ ማእኸል ፖለቲካ ዋላ ህዝቡን ፌደራል ስርዓት ይተሓሎ ሕገ መንግስቲ ይተሓሎ ብሄርብሄረሰቦች ትብለሉ ህዝቡን ናይ ትግራዋይ ድሕንነት ክትሕሉ ተምፀካ ድዩ ምክንያቱ ንሳቶም ብኢትዮጵያ ኢሎም ኣሰባሲቦም ኢትዮጵያ ፀረ ትግራይ ሓይሎም ክሰባስቡ ይደልዩ እሳ ከዓ ብሄርብሄረሰባት ሕገ መንግስቲ ኢላ ካልእ ሓይሊ እዚ ማለት ናይ ትግራዋይ ሓይሊ ቅድሚ ምጥቃምካ ባዕሎም ንባዕሉ ኣብኡ ክጠላለፉ ዝቀየሰቶ ፖለቲካ ዩ ብሄርተኛ ስለዘይኮነት ኣይኮነ ትግራዋይ ጥራሕ ብዝብል ኣብ ትግራይ ጥራይ ንፀበዮም ፀላዕትና ማለት ኣብ ሜዳ ካ ትገብሩ ኣለካ ጦርነት ማለት እዩ ኣብ ኣዲስ ኣበባ ክደልዮም ግን ኦሮሞ ተሳልፍ ኮይ እዚ ኦሮሞ ኣብዪ ዝቃወሙ ዘሎ ብምንታይ ድዩ ብናይ ሕገ መንግስትና ፌደራል ስርዓት እዩ እዚኦም ናይ መንዲ ናይ ትግራዋይ እዩ ስለዚ ናይ ኣብዪ ኣብኡ ብናይ ባዕሉ ክጥለፍ ተፃቶ ኢሳያስ እውን ኣብኡ ባዕሉ ማለት እዩ እዚ ናይ ትግራይ ፖለቲካ እናሸንፍ እዩ ዘሎ ተኸተሉ ተመስመር እዚ ከዓ ናይ ህዝቢ ትግራይ ፍትሓዊ ኣተሓሳስባና ፀላይ ክብከስ ከሎ ከዓ ተሎ ኢልካ ናይ ምቋዕ ናይ ውድብ ስነሓሳብ ናይ ትግራይ ስነሓሳብ እዩ ዝብል ግምተለኒ ብሄርተኛ እዩ በዚ ሰለስተ መዓልቲ ተኸዲና ነባ እያ ዘይረድእካ ሰለስተ ዓመት ከተኻቲዕና ኣለና ፅቡቅ ምዕባለታት ከመይ ኢካ ትሪዮ እቲ ብትግራይ ዘሎ ናይ ፖለቲካ ምዕባለታት ኣብ ታሪክ ተረእዩ ዘይፈልጥ ክበሃል ዝኽእል ውድባት ብብርክት ዝበለ ይመፅእ ኣለዋ ብብርክት ዝበለ ቁፅሪ ዝተፈላለዩ ምትእኽኻባት ኣለዉ ናይተን ነበራት ውድባት ቅዋምን እተሓሳሰባን እውን ኣሎ እንታይ ኢካ ተንብብ ዘለካ ሕዚ ብጣዕሚ ደስ ዝብል እቲ ያው ትግራይ ከም ታሪክ ብታሪክ ከምቲ ንፈልጦ ኩሉ ትግራይ ዝፈልጦ ኣፀይ ዮሃንስ ይኹን ስሑል ሚካኤል ይኹን ራስ ወልደ ስላሴ እቲ ናይ ትግራይ ብሄራዊ ፀጋታትን ክብርታትን ሓልዮም ዝነገሱ ነገስታት እዮም ክሳብ ሕወሓት ከምቲ ዝበልኩካ ብናይ ባዕልና ምርጫ ኢትዮጵያስ ናይ እትናያ ገዛናያ ንመን ክንባብ ዝብል ወይ ትንክሕቲ በሎ ወይ ከዓ ናይ ሳዕራይነት በሎ ኣብኡ ተለጢፍና ስለዝፀናሕና እምበር ከም ዝቀድም ዝበልኩካ ዓለም ብናይ ሕብረት መንግስታት ትግራይስ ሃገር እያ ዝብል እውቅና ስለዘይብና እምበር ናይ ወፃኢ ጉዳይና ናይ ወታደራዊና መንግስትና ኩሉ ግዜ ዓለም ለካዊ እዩ ዝበልኩ ካብዚ ተበጊሰ ሕዚ ብሄራዊ መንግስቲ ትግራይ ዝበሃል ብሄራዊ መሬት ግዛእት ትግራይ ዝበሃል ብሕገ መንግስቲ ትግራይ ዝፈልጦ ቦርደርና ዝፈለና ህዝብታት ኮይና ኣለና ዝለዓለ ዓወት ናይ ቃልሲ ህዝቢ ትግራይ ብውድብ ዝተመርሐ ቃልሲ ህዝቢ ትግራይ እዙ እዩ እዚኣ ብዙሕ ሕጂ ተፈጢሩ ዘሎ ምዕባለታት ሰለስተ ኣርባዕተ ፖለቲካ ውድባት ኣለውና ብዝገርም መልክዑ ናይ ትግራይ ስነ ሓሳብ ካብ ክልተ ኣይሓልፍን ምክንያቱ መስመርና እናነፀርና ዝመፃና ህዝብታት ስለዝኮና ፖለቲካዊ ማሕበረሰብ ስለዝኮና ካብ ኣፍሪካ ፖለቲካዊ ማሕበረሰብ ትግራይ ትራይ እዩ ነገርካ ኣለኹ ብሄር ዝበፅሐ ማለት እዩ ሕገ መንግስቲ ብሄር ብሄረሰቦች ዝብል ብሄር ትግራይ ማለት እዚ ፖለቲካዊ ማሕበረሰብ ስለዝኮና ንዝሓለፈ ሽሕ ዓመታት ፖለቲካሊ ዲፋይን እናገርና ስለዝመፃና እንታይ ኢናንጋገነና ወይ ኢትዮጵያ ምፅናሕ ወይ ኣብዘይ ኢትዮጵያ ዘይምፅናሕ ዝብል ክልተ ኣማራፂ እዩ ዘለና ካልኣይ ዴሞክራሲያዊ ንኹን ዝብል ናይ ክሉ ትግራዋይ እዩ ካብኡቲ ሶሻሊስት ንኹን ሊበራል ንኹን ወይ ከዓ ኣቤታዊ ዴሞክራሲ ዝብል ሕዚ በዚ ዝተፈጠረ ውድባት ኣለዋ ብጣዕሚ ሕጉስ እየ ህዝታይ ዝደልተን ውድባት ብናይ ትግራዋይ ስነሓሰብ ብናይ ትግራዋይ ስነልቦና ብናይ ትግራዋይ ታሪክ ብናይ ትግራዋይ ብናይ ቦታቶም
ልቦና ዝፅልዋይ መሲሎም እቲ ስነ ሓሳቡ ከብስልዎ እየ ዝደሊ ካብኡ ሕወሓት እውን እቲ ናይ ውድባት ነፃነት ክብለልዋ ተጋሪ እዮም። ንሳቶም እውን ንትግራይ ሒፎም ዝቦ ይኮኑን ንሳ ጥራይ ትግራይ ጥራት ቃልስ ኣብዚ ክስተካክል ኣለዎ። ግን እቲ መንእሰይ እዩ ኣብዚ ዋና ሮል እቲ መንእሰይ ባዕሉ ካብተን ውድባት ውጭ ዘሎ ዲሞክራሲያዊ ብፍልጠትን ብቕንዕናን ናይ ትግራይ ብሄራዊ ረብሓ ኣቐዲሙ ኣየና ይጠቅም ኣብ ዝብል ዙርያ ስንካ ናይ ግንዲ ኣነ ተፈላጢ ክኾነ ኣነ ጀግና ክኾን ተባሂሉ ከይኮነ ብዴሞክራሲያዊ ብፍልጠት ብምክንያት ዝካታዕ ዴሞክራሲያዊ ዝኾነ ዴሞክራሲያዊ ካልቸር ዘለዎም መንእሰይ ኣብ ምቕራፅ ክዋፈር ኣለዋ ሕወሓት ዋላ ዋላ ሳልሳይ ወያነ ዋላ ባይቶና ዋላ እዞም ነፃነት ትግራይ ዝብል መፅኦም ዘለዎ ማለት እዩ። እቲ ብሄራዊ ረብሓ ትግራይ እንታይ እዩ? ብሳይንሳዊ ክቕመጥ ኣለዎ ትግራይ ስታይ ኣትደሊ ካብ ደቃ ዴሞክራሲያዊ ንምኳን ከታይ እንታይ ኢልና ትግራይ ምስ ኢትዮጵያ ምፅናሕ ዶ ወይስ ንበና ይሕሻ? እዚ ኣብ ፌስቡክ ምዝማር ጥራይ ከይኮነስ ብሳይንሳዊ ዝተቐመጠ ዶኩመንት ክህሉ ኣለዎ ፓናል ዲስከሽናት ክካየድ ኣለዎ ብጣዕሚ ዝበሰለ ስነ ሓሳብ ክኸውን ኣለዎ እና እቲ ፖለቲካዊ ምዕባለ ብትግራይ ዘሎ ብጣዕሚ ሕጉስ እየ። ምክንያቱ ናይ ሃገር ቅርፂ ኢና ሒዝና ዘለና ናይ ሃገር ንምኳኑ ከንታ ዝኳ ናይ ዩኤን ደብዳቤ ኣትትና ንሱ እውን ስለዘይ ሓተትና ኢና እምበር ልዕሊ መስፈርት ማኖ ረቋሒታት ካብ ናይ ሃገራዊነት ላዕሊ ረቋሒታት ዘማልአ ትግራይ። ስለዚ ናብኡ ንክንከይድ ትሕኩና ግን እዘን ፓርቲታት ዜን ዴሞክራሲያዊ ራሽናል ዴሞክራቲክ ካልቸር ኣብ ትግራይ በተለይ ኣብቲ መንእሰይ ዴሞክራቲክ ካልቸር ክበሃል ከሎ ግን ብናይ ምዕራባውያን ከይኮነ ብናይ ትግራዋይነት ፍትሓዊ ዝኮነ ዴሞክራቲክ ካልቸር ራሽናል ስነ ሓሳብ ናብ ስልጣን ካብ ምጉያይ ነቲ መንእሰይ ብስነ ሓሳብ ኣብ ምብሳል ክዋፈር ኣለዎ ዝብል ግምት ኣለኒ። እሱ እቲ ናይ ሚድያ ጠቃማና እውን እቲ ናይ ምሁራዊ ጠቃማና እውን እዩ ብሎና ፅቡቅ እዩ። ኣብቲ ናይ ኣክቲቪዝም ናይ ትግራይ ዘለኒ ግን ንእሽተይ ቻቅሎት ዘሎ እንታይ እዩ? ምናልባት ናይ ትግራይ ብሄራዊ ረብሓ እንታይ እዩ ፈሊጡ ብፍልጠት ተንቲኑ ካብኡ ተበጊሱ ድዩ ኣክቲቪስት ዝኮኑ ዘሎ ወይስ ኣብይና ኢሳያስ ወይ ከዓ ናይ ትንካሕቲ ሓይሊ ብምፅራፍ ጥራሕ ትግራዋይ ምኳን ይከኣል ትግራዋይ ክትከውን እንትሕር ኮይንካ ናይ ትግራይ ብሄራዊ ረብሓ እንታይ እዩ ዝብል ተንቲንካ ኣቅሚጥካ ካብ ፍልጠት ዝተበገሰ ክተቐድመ ኣለካ። ካልኣይ ናይ ፖፕሊዝም ናይ ኣጀንዳ ንሽተ ከይትፀልወና ይፈርሕ ኣለኹ እዚ ኣነ ይበልፅ ኣነ ይበልፅ ኣነ እንዴ ዝቐደምኩም ኣብ ዝብል ከምዚ ናይ ህግደፍ ዝፈጠሮም ውልቃውነት ዝፈጥቅዖም ብሄርተኛ ከምዚ ዓይነት ብሄርተኛ ኣብ ትግራይ የብሉ ማለት ናይ ትግራይ ብሄርተኛ ኮኑ ዝግብኦ ካብ ፍልጠት ራሽናል ንካልኦት ብሄራት ዝኽብር ፀላእዩ ዲፋይን ዝገበረ እዚ ንኸም ሓደሓደ ግዜ ኣነኮ ብሄርተኛ ይኮንካን ክሉ ይኽእሉ እዮም። ምክንያቱ ምስ ኢትዮጵያ ንፅናሕ ክን ከለዎ ምስ ኢትዮጵያ ንፅናሕ ዝብል ዘለኹም ንትግራይ ይጠቕማ ካብ ዝብል ሓሰ ሓሳብ ተጋጋባላ ኸም ኢሎም ኣይ ንግንፃል ይሕሸና ዝብል ኣክቲቪስት ወይ ከዓ ፖለቲካል ፓርቲ ከዓ ንምንታይ ይሕሸና ዓለም ለኸን ጭቡጥ ዘለዎ ኩነታት ፖለቲካል ዲፕሎማቲካሊ ካብ ፀጥታ ሴኩሪቲ ብሙሉእ ከንቲ እንተረዲኢሉ ግን ኣብኡ ይሕወስ ማለት እዩ። እና ናይ ብሄራዊ ናይ ትግራይ ረብሓ ዲፋይን ክንግበር ኣሎ ምስ ሕወሓት ህልክ ብምንታዊ ወይ ምስ ካልኦት ኣብኡ ከይነጥፍ ግን ናይ ኣቦቲ ናይ መንፀፍ ናይ ወለድና ስለ ዘሎ እቲ ወኔ ብሄርተኝነት ከምዝበልካ ሕወሓት ዘምፀቶ ብሄርተኝነት ይኮነ ባዕላ ዝፈጠራና ባዕላ ንባዕላ ክስዋዕ ዝገበራ ብሄርተኝነት ስምዒት ናይ ትግራይ እዩ። እቲ ናይ ወለድና ፍትሓውነት ፖለቲካ ካብ ፖለቲካዊ ማሕበረሰብ ማቸር ዝኮነ ማሕበረሰብ ስለዝተፈጠርና ግን ባክግራውንድና እዩ ጠቅመና ዘሎ እቲ ናይ ቀርኒ ኣፍሪካ ዓደልቲ ንከውን ዋላቱ ሓድሽ መንስሕ እዚ ዌል ኦርጋናይዝድ በተር ኣርምድ ኢነውለጅ በተር ናሽናሊስት ዝኮነ ዛን ዘ ሬስ ኦፍ ኣፍሪካ እዚ ናይ ኤርትራ ተሪእካዮ ዝሉ ኣብ ናይ ትንክሕቲ ዝተመስረተ እቲ ናይ ኣምሓራ ናይ ትንክሕቲ ዝተመስረተ ናይ ኦሮሞ ኣብ ፍርሒ ዝተመስረተ እቲ ናይ ሶማልያ ኣብ ናይ ሃይማኖት ዝተመስረተ እዩ። እዚ ናይ ትግራዋይነት ግን ኣብ ትግራዋይነት ዝተመስረተ ግን ህዝቡ እንታይ ክኮነ ኣሎ ብጣዕሚ ሪፋይን ክኮነ ኣለዎ እና ኣብ ፍልጠትን ስነ ሓሳብ እነተኩር እየ ዝብል በር ብጣዕሚ ሕጉስ እዮ ናይ ሓሙሽተ ሽዱሽተ ናይ ፖለቲካ ኣማራፅ ዝተልዮምና ብዲሞክራሲያዊ ክሳብ ዝተወዳደርና ንትግራይ ናይ ትግራይነት ናይ ህዝቢ ትግራይ ብሄራዊ ረብሓ ክሳብ ዝቀደምና ሕጉስ እየ። መዛዘብ ኢና ዝኸውን ሓደ ሕቶ ከልዕለልካ ኣብዚ ክልተ መዓልቲ ኣብ ትግራይ ዝተወሰኑ ከባብታት ሓደ ሓደ
ምንቅስቃሳት ተራእዮም ከም ምንቅስቃሳትሳቶም ፖለቲካዊ መልክዕ ንምትሓዝን ናብ ትግራይ ረብሻ ምእተው መንገዲ ንክኾኑ ተገይሩ ክሰኣል ንዕዘብ ኣለና ብናይ ፌዴራል ሚድያ ኣብዚ ዘለካ ሓፂር ኢድ ሃበኒ እሞ ክንሰነባበት ፅቡቅ ቅድሚ ናብ ምምፃእ እቲ ናይ ትግራይ ፖለቲካ ዓለምለኻዊ ባህር ኣሎ ክብል ከለኹ ህዝታይ ደሊ ተን ካልኦት ውድባትን እቶም ናይ ኣክቲቪስት ናይ ተጋሩ ኣምንታይ ከትክሮ ኣለዎም ናይ ትግራይ ምስሊ ኣብ ዓለም ክፍለጥ ብእንግሊዝኛ ብዝኾነ ቋንቋ ምስራሕ እቲ ዲፕሎማሲ ምስ ካልኦት ናይ ምምስራት እና ትክክለኛ ምስሊ ናይ ህዝቢ ትግራይ እና ናይ ትግራይ ንምቕማጣዊ ክንሰርሕ ኣለና ምስ ካልኦት ብሄር ብሄረሰባት እውን ፅቡቅ ሶሊዳሪቲ ክንፈጥር ኣለና ከም ተጋሩ ካብ ተጋሩ ስለ ዝመፃእና ምስ ጎረቤት ምስ ስናይ ናይ ኣቦታትና ታሪክና እዩ ምስሉ ፖለቲካ ዘመናውነት እውን ምክንያቱ ምስ ዓለምና ክንነብር ካብኡ ኣብ ቀድሚ ኣፍሪካ ተፈጢሩ ዘሎ ፖለቲካ እንታይ ዓይነት እዩ ካብ ምንታይ ይምገስ ንምንታይ ኢና ተጋሩ ፀላኢ ዝበዝሐና ዝብል እውን ካብኡ እውን ክንምገስ ኣለና ከምቲ ዝበልክዎ ነናሃፀይ ዮሃንስ ምስ ዓለም ይበኣሱ ነይሮም ንመለስ ዜናዊ ምስ ዓለም ይበኣሱ ነይሮም ስለዚ ከም ተጋሩ ምስ ዓለም ይበኣስና ስለዚ ህዝቢ እውን ናይ ግብፂ ኣባይ ክትግድብ ተደልያ ህዝቢ ትግራይ ክጠፈሎ ግድብ ክጠፈሎ ምክንያቱ ዝኦንሊ ፒፕል ኣብ ቀርና ኣፍሪካ ክሓንክላ ዝኽእል ትግራዋ እዩ ናይ ኢስላማይዜሽን ምስፍሕፋሕ ኣብ ቀርና ኣፍሪካ ክዓብቶ ዝኽእል ወይ ዓብትዎ ዘሎ ብሎኪርዎ ዘሎ ህዝቢ ትግራይ እዩ ብታሪክ ሳዕዲ ትቃረም ኣብ ኢትዮጵያ ከም ድላይ ክፍትፍት ዝደሊ ኢሳያስ ኣፈወርቂ ትግራዋይ ስለ ዘሎ እዩ ተዓቢቱ ነይሩ ስለዚ ፀላእዩ ትግራዋይ እዩ ናይ ምዕራባውያን ሓይሊ ኣብ ቀርና ኣፍሪካ ከም ድላዮም ክፍትፍቱ እናበሉ ኣይኮነን ኢደኢደእትዎ ዝበሎም ህዝቢ ትግራይ ስለዝኮነ ወይ ካብ ህዝቢ ትግራይ ዝመፁ መራሕቲ ስለዝኮኑ ብታሪክ ዝህዝቢ እዙ ዓለም ለካዊ ፀላእቲ ነፍ እዩ ዓለም ለካዊ ፈታውቲ እውን ኣፍ እዩ ኣብ ናይ ፀጥታ ምክሪ ቤት ሕጂ ናይ ቻይና ሩስያ ፈታውቲ ናየ ኣብ ናይ ሕብረት ኣፍሪካ ኦልሞስ መብዛሕትኦም ፈታውቲ ና እዮም እቲ ዝገበርና ዩ ዓለም ለካዊ ፖለቲካ ንመለስ ዜና ኣቢልና ወይ ብናሃፀ ዮሃንስ መንፀፍ ኮይኑና እዩ ማለት እዚ ሒዝና ኢና ክንከይድ ዝግበርና እናተስፋ ዝቆርፅ ነገር ብና ናሸነፍቲ ኢና ዝብል ማለት እዩ ኣብቲ ናይ ኢትዮጵያ ውሽጢ እውን እዞም ናይ ትምክሕቲ ሓይሊ ንብሎም ምስ ናይ ወፃኢ ሓይሊ ተሳሚዮም ዓና ጥራሕ ዘትኩሩ እንታይ እዩ ህዝቢ ትግራይ ኢዱ ህዝቢ ትግራይ ተትባታት ኢሉ ኣብ ቀርሚ ኣፍሪካ ከምድልና ኢና ክንገብርና ዝብል ስለዝሕዚኦም ና እዚ ትኽክል እዩ ካብኡ ሕዚ ናብቲ ሕቶካ ክኣቲ ከለኹ ንሱ መሰረት ገርና ክንቃለስ ኣለና ማለት እዩ ተቅድሚ እዩ እዚ ትግራይ ኩሉ ግዜ ደጋጣሚ ኣብ ኢትዮጵያ ብታሪክ ንህዝቢ ትግራይ ስዒሮም ዝመፁ ኣብ ናይ ኢትዮጵያ ታሪክ መራሕቲ የለን ሃፀይ ምኒልክ ከምዚ ዝበልኩካ በዓልትና ንባዓልትና ምስተዋስና ሃፀይ ስላሴ ተቃሊሱና እዮም ሃፀይ ስላሴ ብቀዳማይ ወያነ ኣቢልና ብናይ እንግሊዝ ጦር ኣይሮፕላን ደብዲቦምና ደርቢ እውን ብናይ ራሻ ደብዲብና እዚ ኣብዪ እውን ብናይ ወፃኢ ሓይሊ ይመፅዩ ናይ ወፃኢ ሓይሊ ኣጀንዳ እዩ ካብ እንግሊዝኛ ወይ ዓረብኛ እናተርጎም እዩ ብኣምሓኛ ወይ ሳይ ዝፀረፈና እና ቅድሚ ሰሙና እንታይ ኢሉ ነይሩ ትግራይ ምርጫ ተካይዳ ወታደራዊ ስጉምቲ ክወስድ እየ ኢሉ ነይሩ ወታደራዊ ስጉምቲ ወይ ንህዝቢ ትግራይ ዘይምፍላጥ ወይ ከዓ ንህዝቢ ማእኸል ሃገር ህዝቢ ይዛርብ ነይሩ ከይተረዶ እዩ ተዛሪቡ ዘይከባል ምኳኑ ምስ ፈለጠ ህዝታይ ናምንታይ እስትራቴጂ መፅኦም እኒሄው ኣብ ትግራይ ንዝሓለፈ ክልተ ዓመት ትግራይ ናይ ሰላም ደሴት ተባሂላ ትፍለጥ ኣብ ኢትዮጵያ ካሊእ ኣብ ፀልማት ዘሎ ትግራይ ግን ኣብ ብርሃን ዘሎ እዚ ምድቃስ ከልይዎም ስለዚ እንደገና ከዓ እታ ናይ ወታደራዊ ስጉም ተወስደ ዝብል ከምዘይትከኣል ብዓለም ለኸን ብናይቶም መማክርቲ ናይ ኢሳያስን ስለዝፈለጠ ናብ ምንታይ መፅ እኒሄ ትግራይ ከም ትግራይ ብሓሶት ኣፀሊምካ ሓደ ካልኦት ኢትዮጵያውያን ዋይ ትግራይ እውን ተረብሻ ኣባ ስለዚ ዝተፈለየ ብቕዓት የብላን ትግራይ ሰላም ትገብረሉ ዚ ተረብሻ እንደኒሃን ማዕረና ዝብል ፐብሊክ ኦፒንዮን ዝበሃል ወይ ናይ ህዝቢ ኣመለካክታ ኣብ ትግራይ ምቕያር እና ንትግራይ ኮል ኣይከኣላን ስዒራት ያ ዝብል ዝነሮ መለካክታ ናብ ሳዕራይነት ምቕያር ናይ ማሕበረሰብ ዓለም እውን ትግራይ ትቐትለላ ትሕመሰላ ናይ ህዝቢ ሕቶ መለስትን ብዝብል ናይ ሓሶት ፀብፃብ ፅዑቅ ዝኮነ ፀብፃብ ፐብሊክ ኦፒንዮን ኦፍ ኢንተርናሽናል ኮሚኒቲ ኣጋንስት ትግራይ ብላክሜል ብምግባር ትግራይ ሓዊ ከም ትነድ ዘላ ትገብር እሞ
ስለዚ ኣብ መጨረሻ እንታይ ይብለካ ምርጫ ክትገብሩ ብቕዓት ናብ ዝብል ብናይ ማሕበረሰብ ዓለም ኦፕንን ብናይ ኢትዮጵያ ኦፕንን ይመፀካ ኣሎ ማለት እዩ። ብክልተ ነገር እዩ ዝኸስፈልካ ዘሎ፣ ሓደ እቶም ዝካልኦት ኢትዮጵያውያን ይድግፍዎ፣ ካልኣይ ማሕበረሰብ ዓለም ይድግፎ። እንደገና ከዓ ኣብ ትግራይ ብሄራዊ ምጥርጣር ብሄራዊ ሓድነት ፈረክረክ ክብል ይገብር ማለት እዩ። ስለዚ ቃልስና እንታይ ክኾኑ ኣለዎ ምስልካ ማሕበረሰብ ዓለም ዘረድእ መልክዑ ኣብ ትግራይ ምንም ከምዘየለ ጥራሕ ኣይኮነን። ስቴት ስፖንሰር ቴሮሪዝም መንግስቲ ስፖንሰር ዝገብሮ ናይ ሽብር ስራሕ ጋቨርመንት ስፖንሰር ቴሮሪስት ኣጋንስት ኢትስ ኦን ፓርት ወይ ኣብ ዓለም ፍሉይ ዝኾነ ፖለቲካ እዩ። ዝኾነ መንግስቲ ናይ ባዕሉ ኣካል ቀፀልም ወይ ኮካ ኣይ ቃልሶ ወይ ናይ ኣብይ ከም ኮይኑ ትግራይ እዚኣ ንማሕበረሰብ ዓለም ኣብ ምርዳእ ንህዝብታት ኢትዮጵያ ኣብ ምርዳእ እንደገና ባክፋየር ንክገብሮ ንኣብይ እውን ሓሳቡ ምኳኑ ብዘቃልዕ መልክዕ ቴክኖሎጂን ፖለቲካል ሳይንስን ተጠቀና ብፍልጠት ጠጠምዋል ማለት እዩ። ኣብ ዓለም ለ ዘሎ ተበቲሉ ዘሎ ትግራይ ከዓ እዚ ናይ ፌደራል ሚድያ ይኹን ናይ እንዳ ህግደት ዝፈጥርዎ ሓሶት ልዕሊ ህዝቢ ትግራይ ክጠራጠር የብሉ ክፈርሕ የብሉ ካብ ትግራይ ዝወፅእ ሚድያ ክኣምን ኣለዎ። ካልኣይ ከምዚ ዘሉ ከዓ እዘን ሚድያታት እዚአን ናይ ኣብይ ብእንግሊዝኛ እናተተርጎመ ብናይ ህግደፍን ብናይ እዞም ትንክተኛ ሓይልን ብእንግሊዝኛ ብዓረብኛ ናተተርጎ ብፈረንሰኛ ናተተርጎም ምስልና ኣብ ዓለም ክፅልም ይገብሩ ኣለዎ ማለት ነዚ ዘፈሽን ብእንግሊዝኛና ፈረንሰኛ እቲ ምሁር ትግራዋይ እቲ ኣክቲቪስት እቲ ጋዜጠኛ እቲ ፖለቲከኛ ዝብል በዚአን ክንቃለስ ክንክእል ኣለና ማለት እዩ። ንኢትዮጵያ ህዝቢ ኣብ ማእከል ኣብ ምትእቲና ንቀርኒ ኣፍሪካ ንህዝቢ ኤርትራ ንዕራብ እና ንዓለም በዚአን ክንመፅኦም ኣለና። እዚኣ ግን ብጣዕሚ ከባድ ናይ ፖለቲካ ስትራቴጂ እዮም ቀይሶም ዘሎ ብስነልቦናን ብምስልን ፈረፈር ክንብል ዝገብር ማለት እዩ። ምስልና ክፅልም ኣብ ህዝብታት ኢትዮጵያ ንባዕልቶም ተቐባልነት ክረኽቡ ዝገብር ስለዝኾነ ከም ውድብ ከም መንግስቲ ትግራይ ከም ኣክቲቪስት ትግራይ ከም ጋዜጠኛታት ትግራይ ከም ምሁራን ትግራይ ተወዲብና ብኩሉ ዓይነት ቋንቋ ዓለም ናይ ምርዳእ ኣፍሪካ ህዝብታት ናይ ምርዳእ ህዝብታት ኢትዮጵያ ክርድብናና ህዝቢ ኤርትራ ክርድብና እዞም መራሕቲ እዚኦም እውን ናይ ሓሶት ፀብፃብ ብምፅብፃብ ናይ ገዛ ህዝቦም ከም ዘሸብሩ ክነፍ ባክታይር ዝገብሮም ፖለቲካቸው ዝዕሮም ኣለና። ካልኣይ ኣብ ስዑድ ዓረብና ኣብ የመን ተኣሲሮም ዘለዉ ተጋሩ ዓለም ለ እዞም ናይ ስደተኛ ጣባቅት መሰላት ቀይሕ መስቀል ከኣቱ ክንገብር ክንክእል ኣለና። እዚ ድሕርገና ዓብዪ ኣሕመድ ተጋሩ ብምኳኖም ስለዝገድኩም ፖለቲካ ንምስክሮ ኣለና ማለት እዩ። ካልኣይ ብሄራዊ ሓድነትና እውን ነጠንክረ ኣለና ተጋሩ ስለዝሓገዝና፣ ምክንያቱ 12,000 ተጋሩ 12,000 ሕደታት ተጋሩ ዝነርሓለ ማለት እዩ። እዚኣ ወደ ሓንካ ምረት ያበለይ ብጣዕሚ የመስግን ዘርኣዩ ኣብ ሃገራዊ ክልላዊ ዞባዊ ጉዳያት ብፍላይ ድማ ትግራይ ብርክት ዝበሉ ዛዕባታት ኣልዕልና ኣለና ንዛሃብካ ንሓበሬታን ርእቶን ትንታንን መረዳእታን ክብረት ያበለይ ካብ ልቤ የመስግን። ክቡራትን ክቡራትናን ምስ ዘርኣ ሃይለማርያም ዝገበርና ኣብፃንሒ እዚ ይመስል ነይሩ። ካልእ ግዜ ብካልእ ኣካልን ብካልእ ሓሳብን ክንራኸብ ኢና። ክሳብ ሽዑ ሰሰና ይንኩልኩም።